ሓንሳእ ኣስሚዑና ስማዕ ኣለኹ። ሕጂ ትሰርሕ ኣላ፣ ሕጂ ክዛረበን ጸኒሑ። ናብ መደብና ክንኣቱ ንኽእል ኢና። እወ ዶክተር፣ ደሓን ሰምዓኒ ተሎ ምልክት ተሂቡኒ። ዶክተር፣ ሰምዓኒ ተለኻ ምልክት ምሃበኒ። ኦኬ። ሃሎ፣ መርሓባ። ከመይ ይስማዕ ኣለኹ? ሕጂ ፐርፌክት ኣላ። ሕጂ መደብና ክንጅምር ንኽእል ኢና ማለት እዩ። ፐርፌክት ኣላ ዶክተር። ጽቡቕ ኣላ። ብጣዕሚ ጽቡቕ ኣላ። እሞ እዚኣ እታ ክረዲት ንሓውና ጉጅምጅም እያ። ንሱ ብዝነገረኒ እየ ገይረያ። ብኸምኡ እኮ ኢና ሰዲድናልካ፣ ንጉጅምጅም ብኸምኡ ኢና ሰዲድናልካ። ቴክኒካሊ ሓደ ካብቶም ንፉዓት ናይዚ ገዛ ቴክኒካል ስለ ዝኾነ፣ ጠዋል እዛ ጉዳይ እዚኣ ፍትሓያ ኣባ ጉጅምጅም ኢልናዮ። ታንኪዩ ከዓ እዛ ጉጅምጅም ዝገበርካያ፣ ታንኪዩ ጉጅምጅም። እሞ ናብ መደብና ክንኣቱ ዶክተር ዶ? ናብ መደብና ክንኣቱ። እወ፣ ሓንሳብ እሞ 3 ደቂቃ ሃበኒ። ኣብ ካልእ እንደ ኮምፒውተር ነይረ ኣብያትን ንሳ። ሕጂ ከም ከምፅኦ እቲ ሓንሳብ ሃቡኒ ዕድል። ኦኬ ዶክተር፣ ጸገም ኣይኮነን፣ ጸገም ኣይኮነን። ደሓን 2-3 ደቂቕ ክንጽበ ኢና፣ ጸገም ኣይኮነን። ምስ ተመለስካ ጥራሕ ምልክት ሃበኒ ወይ ኢድካ ሓፍ ኣብል ዶክተር፣ ሽዑ ኣነ ናብ መደብና ከነሰጋግሮ ነቲ ክስታይ፣ ኣርእስትና ንጅምረሉ ክስታይ ክንገብር። ኣይ ሆፕ 2-3 ደቂቕ ክንጽመም ንኽእል ኢና። ሕጂ ወላ ሓንቲ እታ ማይክሮፎን ጽቡቕ ኣላ እውን ሰሚዕናያ ኢና። ሶ ኣይ ቲንክ መደብና ድሕሪ 2-3 ደቂቕ ክጅምር እዩ። ክቡራት ተኸታተልቲ፣ ካልእ ግዜ ከዓ ከምዚ ዓይነት ከጋጥም ስለ ዝኽእል ገለ ዋዛ ምስ ቁም ነገር እባ ሒዝኩም ጽንሑ። ዋላ እቲ መጻሕፍቲ ቀሚጥኩሞ ዘለኹም ዋዛ ምስ ቁም ነገር ዘለዎ ገለ ኣውጽዎ፣ ኣንብብዎ፣ ኣውጽኹም ተንብቡልና። ኦኬ ዶክተር፣ ተመሊስካ ኣለኻ? ክጅምር ኸደ ማይክ ሒዝካ ኣለኻ። እሞ ክቡራት ተኸታተልቲ፣ ሎሚ ዕለት 30 ወርሒ 6 2019 ሰንበት ማለት እዩ። ናይ ሎሚ ጋሻና ክቡር ዶክተር ጸገዘኣብ ገብረገርጊሽ ሒዞሞ መጺኦም ዘለዉ ኣርእስቲ ኣብቲ ናይ ቅዋም 1997 ዝተነድፈ ናይ ኤርትራ ቅዋም ኣብ ልዕሊኡ ዘለዎም ካብ መጽናዕቲ ዝተመርኮሰ ወይ ብዝወሰድዎ መጽናዕትታት ነቐፌታዊ ርእይቶ ኣብ ልዕሊ ናይ 1997 ቅዋም ሃገር ኤርትራ እያ ትብል ናይ ሎሚ ኣርእስትና። ሕጂ እውን ደጊመ ብሽመይን ብሽም ኣመሓደርቲ ሕድሪ ጀጋኑን ብሽም ኩሎም ተኸታተልትና ክቡር ጋሻና እንቋዕ ደሓን መጻእካ። ዕድሜና ኣኽቢርካ እዚ ኣብዚ እዋን እዚ እውን ዝቐነየ ኣርእስቲ እዩ። ጉዳይ ቅዋም ኤርትራ ብመሰረቱ ኮንስቲቱሽን ዝተለዓለሉ እዋናት እውን ስለ ዝኾነ እዚ ኣርእስቲ እውን ግዝያዊ እዩ። ነዚ ዝወሰድኩሞ መጽናዕቲ ምሳና ኣብ ገዛ ሕድሪ ጀጋኑና ከተሳትፉና ወይ ከተካፍሉና ፍቓደኛ ኮንኩም ዕድሜና ኣኽቢርኩም ምምጻእኩም ሕጂ እውን ደጊመ ብሽም ገዛ ሕድሪ ጀጋኑና ነመስግን። የቐንየልና እንዳበልና እንቋዕ ደሓን መጻእካ ዶክተር። ከምቲ ኩሉ ሻዕ ንገብሮ ገሊኦም ሰማዕትና ይፈልጡና፣ ገሊኦም ኣይፈልጡናን እዮም። ሕጽር ዝበለ ሌላ ምስ ነብስና ጌርና ናብቲ ናይ ሎሚ ኣገዳሲ ርእስቲ ዳይሬክት ተእትዉና ትኽእሉ ኢኹም። ታንኪዩ ዶክተር። ሕጂ እውን ደጊመ ሎሚ ኣነ እውን ኮይና ከነመሓድረኩም ኢና ዶክተር። ክልቴና ኮይና ከነመሓድረኩም ኢና። ሎሚ ክልተ ኣመሓደርቲ ጌርና ኣለና ሎሚ ሓንቲ ንጋሻና። ታንኪዩ፣ ቀጽሉ ዶክተር። ሕራይ፣ የቐንየለይ ክቡራት ኣድሚን፣ መንእሰይ፣ ሓይሊ መንእሰይ፣ ይቅርታ ከዓ ይሓትት፣ ኣነሰሰሪ ድንጎያ ስለ ዝመፀ፣ ኣነ ብዙሕ ኤነርጂ ኣብዚ ሓፃር ደቂቃታት ኣጥፊኤ፣ ምኽንያቱ ቅድሚ ሕጂ ከምኡ ኣጋጢምኒ ተዓዲመ ኣብዚ ገዛ ኣይከኣልኩን፣ ዘይከኣል ጉዳይ ኣጋጢምኒ። ሕጂ ከዓ እንደገና ክድገም ብጣዕሚ ክስታይ ኮይነ፣ ደስፕሬት ፀኒሐ። እዚ ሓውን ኣነ ሰምዖ ነይረ፣ ንሱ ግን ኣይሰምዓንን ነይሩ። ግን ይሰምዖ ስለ ዝነበርኩ ከምዚ ግበር፣ ከምዚ ግበር ምስ በለኒ ምስ ገበርኳ እታ ድምፂ መፅያ ማለት እዩ። ስለዚ የቐንየለይ። ኮኦፕሬሽን እዩ ነይሩ፣ ፅቡቕ እዩ ነይሩ። ብጣዕሚ የቐንየለይ። ስለዚ ክቡራት ኤሪትራውያን ኣብዚ ገዛ ዘለኹም ከመይ ኣለኹም? ኣብዚ ገዛ መፅየ እንደገና ሓሳበይ ከካፍለኩም ከዓ ብጣዕሚ ደስ ይብለኒ። ከም as always፣ ከም ኩሉ ግዜ። እሞ ከምዚ ኣድሚን ዝበሎ ሎሚ ሒዘዮ ቀሪበ ዘለኹ ንመካትዒ ብዛዕባ እዚ ብህግደፍ ዝተሰነየ ሕጊ መንግስቲ ኣብ 97 ዝፀደቐ ናቱ ኣድላይነት፣ ናቱ ሕጋውነት ብዝብል ኣርእስቲ ክዛረብ እየ መሪፀ። ኣቐዲመ ግን ሓደ ሓደ ነገራት ክብሎ ዝደሊ ኣለኒ። ንሱ ከዓ ከም ዝትፈልጦ ኣነ ፀገዛኣብ ገብረ ገርግስ እየ ዝበሃል፣ ኣብ ዓዲ እንግሊዝ እየ ዝነብር። ቀደም ቅድሚ 15 ዓመት ኣብ ሆላንድ ይነብር ነይረ። ኣባል ናይ ዝውድብ ናይ ህዝባዊ ግንባር ዝበሃል እየ ከዓ ነይረ። ካልእ ውድብ ኣባልነት ኣይነበረንን። ካብ 72 ጀሚረ ስጋብ 91 ኣብ ኣምስተርዳም ሬፈረንዳም ቮት ኣብ ዝገበርኩላ ግዜ ኣባል ናይቲ ውድብ እየ ፀኒሐ። ብ72 ኣብ ሙኒክ ወልደንኬል ኣብርሃ ብዕድል ኣብ መንገዲ ረኺቡኒ። በቲ ግዜ እቲ ፃዕዳ ገርልፍሬንድ ኣሜሪካዊት ነይራትኒ። ብፈረስ ከምዚ ዓረብያ ኣሎ እንዳኸድኩ ምስኣ ከለኹ ምስ ሓደ ካልኣዩ ነይሩስ እዚ ቆልዓስ ኤሪትራዊ መስል ክብል ሰሚዐዮ። በቲ ግዜ እቲ ከዓ 72 ትግርኛ ዝዛረብ ሓውኻ ክትረክብ ብርቱዕ እዩ ነይሩ። ዲስታንስ ቱ ማይ። ከመይ ትሰምዑኒ ኣለኹም? ፅቡቅ ትሰምዑኒ እየ ዝሊ። እወ፣ የቐንየለይ። ሕጂ ኣብቲ ግዜ እቲ ከዓ ትግርኛ ንክትዛረብ ትገሸሉ ዝነበረ ግዜ እዩ። ሕጂ ኣነ ከምኡ ክብል ምስ ሰማዕክዎ፣ excuse me, as a fellow country፣ ሓንሳብ ዕድል ሃብኒ ኢለ ወሪደ ከምዚ ኢለ ረኺበዮ። ሕጂ ቆፀሮ ሂብኒ ምስ ተዘራረብና ንሕና ኣንቢበ ኣባል ኮይነ 72 እዩ። It's ages። ንምንታይ እዩ ዘውርየልኩም ዘለኹም? ምክንያቱ ምስዚ ዝብሎ ሕጂ ዝተተሓሓዘ እዩ። ምክንያቱ እዚ ሕገ መንግስቲ እዚ ዝቃወምዎ ሰባት ናይ ተጋድሎ ሓርነት ትርፍራፍ እዮም ዝብል ዘረባታት ብዙሕ ዝሰምዕ። ኣነ ናይ ተጋድሎ ሓርነት ኣባል ኣይነበርኩን። ናይ ህዝባዊ ግንባር እየ ተውጣ። ግን ነዚ ሕገ መንግስቲ እዚ ብህግደፍ ተደፊኡ ዝመፀ፣ ኣነ ንሓዳስ ኤሪትራ ብደሞክራሲያዊት ኣገባብ ትምራሕ ከገልግል ኣይክእልን እዩ ዝብል መበገሲ እዩ ዘለኒ። ንምንታይ ከመይ ዝብል ከዓ ክገልፆ እየ። ሓደ እዚ ይብል። ካልኣይ ነገር ክገልፆ ደልየ ዘለኹ እዚ 94 ተደፊኡ ክስራሐሉ ዝጀመረ ኣገባብ እውን ትኽክል ኣይነበረን፣ ኣገባብ ዝተኸተሎ ትኽክል ኣይነበረን ኢለ እየ ዝኣምነሉ። ትኽክል ከም ዘይነበረ ከዓ ክገልፆ እየ። ንሱ ጥራይ ዘይኮነ እዚ ሕገ መንግስቲ እዚ ነዚ ህዝቢ ኤሪትራ ኣብዚ 28 ዓመት ዝሓለፈ 28 ዓመት ናይ ፀልማት ግዜ ንዑ ዘንፀባርቕ ኣይኮነን። ነዚ ናይ ህዝቢ ኤሪትራ ተመክሮታት ናይ ፀልማት ግዜ ዘየንፀባርቕ ሕገ መንግስቲ ከዓ ናይ ህዝቢ ኤሪትራ ሕጊ ክኸውን ኣይክእልን እዩ ዝብል እውን ኣረኣእያ ኣለኒ። እዚ ኸማን ንምንታይ እዩ እዚ ኸማን ክገልፆ እየ ብሰፊሑ። ጥራይ ኣይኮነን። እዚ ሕገ መንግስቲ እዚ ንትሕዝቶ ናይ ህዝቢ ኤሪትራ፣ መልክዕ ናይ ህዝቢ ኤሪትራ ዝገልፅ ዘንፀባርቕ እውን ኣይኮነን። እዚ ኸማን እንታይ ከም ምዃኑ ክግለጽ እዩ። ጃስት እንታይ መስለኩም፣ ሓደ ነገር ጽሑፍ ክትጽሕፍ ከለኻ ወይ ዘረባ ክትዘጋጁ ከለኻ ዕላማ ኣለካ። ወይ ነቲ ተልዕሎ ዘለኻ ኣርእስቲ ዝድግፍ እዩ፣ ወይ ከዓ ንዕኡ ዝቃወም እዩ። ሕጂ ኣነ እዚ ሕገ መንግስቲ እዚ ንሓዳስ ኤሪትራ፣ ንጭኩን ህዝቢ ኤሪትራ ብጣዕሚ ዝተሳቐየ ኣብዚ 28 ዓመታት ንዕኡ ከገልግል ኣይክእልን እዩ ይመበገስ እየ። ምንታይ ከም ዘየገልግል ከዓ ክገልጾ እየ። ስለዚ ሜጀር ዝኾነ ኦብጀክሽን ኣለኒ። ብኻልእ ኣዘራርባ እዚ ሕገ መንግስቲ እዚ ብዙሕ ሾርትካሚንግ ዲፌክትን ኣለዎ። ብኻልእ ኣዘራርባ ግዚኡ ዝሓለፎ እዩ። ግዚኡ ዝሓለፎ ንምንታይ እዩ? ንህዝቢ ኤሪትራ ትሕዝትኡን ሽግሩን ዝገልጽ ህዝቢ ኤሪትራ ከኣኒ መሓለውታ እንደገና ሓደ ፋሽስት ዲክተተርሺፕ ኣብ ኤሪትራ ተላዒሉ ካይረግጽ መከላኸሊ ከማን የብሉን፣ የብሉን። ስለዚ እቲ መበገሲየይ እንታይ እዩ? እዚ ሕገ መንግስቲ እዚ ንህዝቢ ኤሪትራ ዝኸውን ኣይኮነን። ናቱ መልክዕ የብሉን። ናይ ሽግሩ ኤክስፔሪየንስ ዝገበሮ ዘንጸባርቕ ኣይኮነን። ከምኡ እውን ሜጀር ዲፌክትስ ካልኦት እውን ክዝርዝሮም እየ የብሉን። ኣብ ውሽጡ የለን። ዝቦኽቦኸ፣ እሞ ከዓኒ እወ ጎይታና ዝብሉ፣ እቲ ዲክታተር ዝመረጾም፣ ብኦም ዝተሰርሐ እዩ። እዚ ዲክታተር እዚ ከዓኒ ከምዚ ትፈልጥዎ ንዕቀት ኣብ ዴሞክራሲን ዴሞክራቲክ ፕሮሲጀርን ዘለዎ መራሒ እዩ። The winner takes all ቤዚክ ዝኾነ እምነት ኣለዎ። ንዴሞክራሲ ብዓቢ ንዕቀት ዘለዎ እዩ። እቶም ዝመረጾም ሰባት ከዓኒ ኢዶም ዝሃቡ፣ እዚ መራሒና እዩ ኢሎም ዝኣምኑ ሰባት በብዓይነቱ ኣብ ብዙሕ ኣብነታት ዝተራእየ ከም ምዃኑ ርኢናዮ ኢና። ሓደ ሓደ ካብኣታቶም እዝክር ኣብ ዓበይቲ ኣኼባታት እዚ መራሒ እዚ ክመጽእ ከሎ ኣብቲ ፍሮንት ሮው ኮፍ እብሉ እሞ ነቲ ህዝቢ ዘይድላዩ ከሎ መጀመርያ ስታንዲንግ ኦቬሽን ይህብዎ እሞ እቲ ካልእ ከኣኒ ተኸቲሉ ከምኡ ይገብር ነይሩ። ስለዚ እዚ መራሒ እዚ ብጀክኡ ንኤሪትራ ክመርሓ ዝኽእል ከካይዳ የለን ኢሎም ዝኣምኑ ሰባት እዮም ነዚ ኮንስቲቱሽን እዚ ዝሰርሕዎ ብኻልእ ኣዘራርባ። ስለዚ እዚ to begin with ከምዚ ገይረ ከቐምጦ ደሊ እሞ መጀመርያ ግን ምስኡ ዝተተሓሓዘ ሓንቲ ነገር ኣላ። ምክንያቱ እዚ ሕቶታት ዝለዓል ዘሎ ናይ ይኣክል ምንቅስቃስ ኣብቲ ዝለዓለ ደረጃ ኣብ ዝበፅሓሉ እዋን እሞ ከዓ ዓለም ኣቓልቦታትን ደገፍን ኦፐንሊ ዝህቦ ዘሎ ግዜ ስለ ዝኾነ እዚ ሕቶ እዚ ብሕገ መንግስቲ እዚ ንመራሕ ዶ፣ ንመሳገሪ ግዜ ክኾነና ክእል ዶ፣ ፐርማነንት ኮንስቲቱሽን ክኾነና ይኽእል ዶ? ሚስፕሌስድ ሕቶታት እዩ ንዓይ። ኣብዚ ግዜ እዚ ክለዓል ዘሎ ከመይ ገርና እዚ ተላዒሉ ዘሎ ብመንእሰይ ኤሪትራ ዝምራሕ እሞ ከዓኒ ናይ ዓለም ሲምፓቲን ሓገዝን ዝረክብ ዘሎ ከመይ ገርና ንዕውቶ፣ ከመይ ገርና ብዝቐልጠፈ ግዜ ወርልድ ዋይድ ሙቭመንት ከምዚ ቅድሚ ሕጂ በየናይ ኣገባብ ኢና ዓወት ክንረክብ ንኽእል ዝብል ኣርእስቲ ሂበ ዝበልክዎ ክንዕወት ንኽእል ወርልድ ዋይድ ሙቭመንት፣ ወርልድ ዋይድ ሊደርሺፕ ንዓና ኣብ ኩሉ ኢንተርናሽናል ፎረምስ ክውክለና ዝኽእል ምስ ነቐምጥ ጥራይ እዩ። እዚ ወርልድ ዋይድ ሙቭመንት with collective leadership ዘለዎ ከዓኒ ምስቲ ውሽጢ ዓዲ ኦርጋኒክ ሊንክ ዝገብር ዘለዎ ኣድላይ ምስ ዝኸውን ከዓ ውሽጢ ዓዲ ኮይኑ ኣክሽን ዝወስድ፣ ኣክሽን ነቲ ህዝቢ ዘበራትዕ መታን ወፂኡ ይኣክል፣ ይኣክል በትሪ ናይ ስልጣንካ ንህዝቢ ኤሪትራ ኣረክብ ኢሉ ክወፅእ እሞ እቲ ጉዳይ ክቀላጠፍ። ስለዚ እዚ ዝኾነ እዚ ኮሌክቲቭ ሊደርሺፕ ከዓኒ እንታይ ክህልዎ ኣለዎ ማለት እዩ? ኮሌክቲቭ ኣንደርስታንዲንግ እቲ ፕሮብለም ኮሌክቲቭሊ ኮንፍሮንት ንምግባር፣ ከምኡ ከዓኒ ኣብ ክንዲ ህዝቢ ኤሪትራ ክትዛረብ እንድሕር ኮንካ እንታይ ክህልወካ ኣለዎ ማለት እዩ? ኮሌክቲቭ ሊደርሺፕ። ከምኡ እውን እቲ ኮሌክቲቭ ሊደርሺፕ እንታይ ክሓትት ኣለዎ? ኮንዱሲቭ ፖለቲካል ኣትሞስፈር ኣብ ኤሪትራ ክህሉ ከም ዘለዎ፣ ኮንዲሽንስ ንኔጎሽዬሽን ክህሉ ከም ዘለዎ። ንሳተን ከዓ እተን ኣቕሪበየን ዘለኹ ከዓኒ ክነግረኩም እየ ሕጂ። ምስዚ ዝብሎ ዝተተሓሓዛ እየን ማለት እዩ። ንሳተን ከዓኒ ካብ ምንታይ እየን ዝነቕላ? ኩሉ መንቀሊ ኣለዎ። ኣብዚ ቀረባ ግዜ ብሓደ ኤሪትራዊ ዝተበገሰ፣ ዝተወሰኑ ሰባት ካብ ተቃውሞ ሓይልታት ኣብ ኢትዮጵያ ብኣራኻቢ መንግስቲ ኢትዮጵያ ይዘራረቡ ኣለዉ ዝብል እዩ። እዚ ስጋብ ሕንደይ ሓቂ ከም ዘለዎን ከም ዘይብሉን ኣብ ዌብሳይተይ እውን ገሊፀየ። ይኹን ደኣ እምበር ንሱ ምስ መፀ ሓደ ነገር ክህሉ ኣለዎ። ዝኾነ ተቃዋሚ ሓይሊ ኮሌክቲቭሊ ሊደርሺፕ ክህሉ ኣለዎ። ብዘይ ፍቓድ ማንዴት ካብ ህዝቢ ከዓኒ ምስ መንግስቲ፣ ምስ ህዝቢ ኤርትራ ዘሎ ክራኸብ ከም ዘይክእል፣ እንድሕር ተራኺቡ ግን ችግራት ዓበይቲ የምፅእ ከም ዝኾነ። ስለዚ መጀመርያ ኮንዲሽንስ ንዕኡ ዝምችእ ክፍጠር ከም ዘሎ። ሓደ ካብኡ እንታይ እዩ? ብዘይ ግድብ ፖለቲካል ፕሪዘነርስ ኣብ ኤርትራ ክፈትሕ፣ እሞ ከዓኒ ብዘይ ገለመለ ከዓ ንዓለም ከፍልጥ፣ ስልጣን ናይ በትረይ ከርክብ ቁሩብ እየ ዘለኹ፣ ተቐበሉኒ ዝብል ከዓ ከውፅእ ከም ዘለዎ፣ ነቲ ብጣዕሚ ንህዝቢ ኤርትራ ዘሳቀየ ድሬድፉል ሴኩሪቲ ኣፓራተስ ናይ ብሓቂ ሕማቕ ዘፍርሕ እንዝኾነ፣ ንዕኡ ከዓ ንህዝቢ ኤርትራ ክጭኩን ዝቆመ ስለ ዝኾነ ንዕኡ ከዓ ዲስባንድ ክገብሮ ከም ዘለዎ፣ ኢምፓርሻል ዝኾነ ናይ ፍትሒ ጁዲሸሪ ሲስተም ከቕውም ከም ዘለዎ ከዓኒ ይቕፅል። ኣን ኢንዲፐንደንት ፕሬስ ከዓ ክቐውም ክፈቅድ ከም ዘለዎ፣ ጋሊ ዝሰርሕ፣ ብዘይ ፍርሓት ከዓ ዝሰርሕ ብሕጊ መሰረት፣ ከምኡውን እቲ ኣብ ሳዋ ተኺልዎ ዘሎ ኮንሰንትሬሽን ካምፕ ናይ መንእሰያት ንሱ ከዓ ስጋብ ዴሞክራቲካሊ ዝቆመ ፓርላመንት ናይ ኤሪትራ ክዓፅዎ ከም ዘለዎ። ስለዚ ብናተይ ኣረኣእያ እዚ ምስ ዝግበር እቲ ኮንዲሽንስ ንፒስ ዝዕድም ተፈሎ ማለት እዩ። ኩሉ ግዜ ዝኾነ ነገር ክግበር ከሎ እቲ ራይት ፖለቲካል ዴሞክራቲክ ኣትሞስፈር ኣብ ሓንቲ ዓዲ ክህሉ ኣለዎ። ንሱ ዘይብሉ ዝኾነ ነገር ክትገብር ኣይትኽእልን ኢኻ። ሓደ ካብቲ እዚ ሕገ መንግስቲ እዚ ኣብ ዝፀድቀሉ ግዜ ዝነበረ እቲ ዴሞክራቲክ ኣትሞስፈር ኣብቲ ሃገር ኣይነበረን። ሓደ ካብኡ ኢንዲፐንደንት ፕሬስ ኣብ ኤሪትራ ኣይነበረን። ኢንዲፐንደንት ፕሬስ ከዓ the condition for an independent and democracy መንግስቲ እዩ፣ ቫይስ ቨርሳ ኣይኮነን። ስለዚ እዚኣ ዝብላ ዘለኹ ኣብዚ ቀረባ ግዜ ብዙሕ ይዝረብ ስለ ዝፀንሐ፣ እታ ነገር ግን ብኣቢላ ጠፊኣ ኣበይ ከም ዝበፅሐት ሓቂ ድዩ ኣይሓቅን ክፍልጥ ኣይከኣልናን። ዝኾነ ኮይኑ እንታይ ዕድል ሂቡና ክንሓስበሉ። ከምዚ ግዜ እንተመፀ ስልጣን ከርክብ እየ፣ በየናይ ኣገባብ ንፀላእ ንቐርቦ ዝብል ሕቶ መታን ኣብ መንጎና ምቁያቕ፣ ምስሕሓብ፣ ናህና ዩኒቲ ካይዳኸም እንታይ ክንገብር ኣለና ዝብል ዝምልስ እዩ ማለት እዩ። ስለዚ ሕጂ ናበይ ክኸይድ ደሊ? እዚ ሕገ መንግስቲ from critical approach ክስታይ ዝገብሮ ዘለኹ፣ ሪኤቫሉዌት ዝገብሮ ዘለኹ መበቆሉ ክርዳእና ኣለዎ። መበገሲኡ ካብቲ ናይ 1987 ካልኣይ ጉባኤ ናይ ህዝባዊ ግንባር ካብኡ እዩ ዝብገስ። ቅድሙ ዝነበረ ግዜ እዚ ውድብ እዚ ዋን ፓርቲ ሲስተም፣ ፕሮ-ሶቪየት ዝኾነ ሬጂም ኣብ ቀርኒ ኣፍሪቃ ፈጢሩ፣ under one party system ሳፎኬት ገይሩ ንህዝቢ ኤሪትራ ክገዝእ እዩ ይንቀሳቐስ ነይሩ። ድሓር ግን ጎርባቾቭ ኣብ ስልጣን ምስ መፀ፣ ካብ ወርልድ ዋይድ ክስታያት ዊዝድሮው ሶቪየት ምስ ገበረት፣ ኩሉ ነገር ክቕየር ስለ ዝጀመረ ኣብ ዓለም ንዕኡ ሪፍሌክት ዝገብር እሞ ከዓ ኣብ ውሽጡ ዴሞክራቲክ ሓይልታት ስለ ዝነበሩ ኣብኡ ዴሞክራቲክ ዝኾነ ኤሪትራ ማልቲ ፓርቲ ሲስተም ተተኣናግድ ኢንዲፐንደንት ማስ ኦርጋናይዜሽንስ ከም ዝህልዋ እዩ። ካብኡ ሓደ ቻርተር ዝወፀ ነይሩ እዩ። እቲ ቻርተር ናይ PFDJ ከዓኒ እንድሕር ሪኢኹሞ እቲ ቻርተር ዝብሎን እቲ ኮንስቲቱሽን ኳሊታቲቭ ዲፈረንስ ኣለዎ። ሓደ ካብቲ ኳሊታቲቭ ዲፈረንስ ዝብሎ ስትሪክትሊ ኣብኡ እንታይ ኣቐሚጥዎ ኣሎ? ዕድመ መንግስቲ ኤሪትራ እንተ ነውሐ 4 ዓመት ይኸውን ዝብል ኣለዎ። ኣሞንግ ኣዘር ቲንግስ ካልኣይ ነገር ከዓ ህዝቢ ኤሪትራ ምዩቕ ዘይብለላ ዴሞክራታዊት ሂማን ራይትስ ተኽብር ኤሪትራ ክንተክል ዝብል እውን ሓረግ ኣሎ። ካልኣይ ነገር ከዓ ኮንስቲቱሽናል ዝኾነ ስርዓት ክትከል፣ ኮንስቲቱሽን ከዓ ድራፍት ዝገብሩ ወፂኦም ክህነፅ ዝብል እውን ኣለዎ። ይኹን ደኣ እምበር እዚ ዘሎ መንግስቲ፣ እዚ ፋሽስታዊ መንግስቲ ኣብ ኤሪትራ ዘሎ ነዚ ኩሉ ረጊፅዎ እዩ። ቀዳማይ ነገር 4 ዓመት ሽዑ ንሽዑ ወዲኡ ብ97። ካብ 97 እኒኦ ስጋብ ሕጂ ዝገዘሎ ኢሊጋል እዩ። ኣብ ኤሪትራ እዚ መንግስቲ እዚ ኢሊጋል እዩ። ምክንያቱ እቲ ቻርተር ዝፈቅደሉ ግዜ ወዲኡስ ብኢደ ውናኑ ብሓይሊ ነዚ ሃገር እዚኣ ረጊፁ ይገዛእ ኣሎ። እዚኣ ራይት ኣት ዘ ስታርት ኩልና ክንርዳእ ክንክእል ኣለና። ካልኣይ ነገር ከዓኒ እቲ ውግእ ምስ ኢትዮጵያ ክእውጅ ከሎ ኢሌጋል መንግስቲ እዩ ነይሩ። ማንዴት ካብ ህዝቢ ኣይነበሮን። ስለዚ እዚ ኩሉ ክንሪኦ ከለና ብጣዕሚ ግሬቭ ዝኾነ ኢሹ እዩ እዚ ናይ ኤሪትራ ጉዳይ። ትዝክሩ ኢኹም ኣብ ኣሜሪካ ኩሉ እንታይ ዶ ትእውዱኒ ኢኹም? እንታይ ደሞዝ ንኾን ዶ እንታይ ስልጣን ዝሃብኩምኒ ካባኹም ዝወሰድኩ ኣሎ ኢሉ እዩ። ሓቁ እዩ። ኢሌጋሊ እዩ ነዚ ሃገር እዚኣ ክገዝኣ ጸኒሑ ዝገዝኣ ዘሎ እውን። ስለዚ ክቡራት ኤሪትራውያን፣ ቁሩብ ንድሕሪት ምልስ ኢለ ስለ ሕጊ ኢን ጀነራል ኣት ቴዎሬቲካል ሌቨል መታን ክጥዕመልና ነቲ ነገራት ንምርዳእ ክዛረብ ዳሊ። እንታይ እዩ ሕጊ ንምዃኑ? ሕጊ ኩሉ ግዜ ነይሩ ድዩ ወይስ ኣብ ዝተወሰነ ናይ ሂማን ናይ ወዲ ሰብ ምዕባለ ዝተቐልቀለ እዩ? እንታይ እዩ ኸ ዝቐልቀሎ? ቅድሚኡ ኸ እንታይ እዩ? ንምንታይ እዩ ዘይነበረ? ሕጊ ማለት ከ እንታይ እዩ ዝብል ቁሩብ ክንዘራረበሉ የድሊ። ሕጊ ኣብ መንጎ ህዝብን መንግስትን ዝግበር ምትእስሳር ወይ ከዓ ቃል ኪዳን፣ ስራሕ ናይ መንግስቲ እንታይ እዩ? ዝምድንኡ ምስ ካልእ ናይ መንግስቲ ኢንስቲቱሽንስ ከመይ ይኸውን? ናይ ህዝቢ መሰላት እንታይ እዩ? እንታይ ከ ኣይኮነን ዘረጋግጽ እዩ። ስለዚ ከምዚ ዝበለ ሕገ መንግስቲ ኩሉ ግዜ ኣይነበረን። መኣስ እዩ ዝተቐልቀለ? ሕጊ ስቴት ዝበሃል ስፔሻል ኣርምድ ፎርስስ፣ ፖሊስ፣ ፕሪዝንስ፣ ኢንተሊጀንስ ዘሎ ክቕልቀል ዝጀመረ ኣብ ዝተወሰነ ናይ ወዲ ሰብ ምዕባለ ደረጃ ምስ በጽሐ እዩ። ኩሉ ግዜ ኣይነበረን። ስለዚ እቲ ስቴት ከዓ ኩሉ ግዜ ኒውትራል ኣይኮነን። ሕጊ ከማን ቨሪ ፖለቲካል ዶኩመንት እዩ። ስለዚ ኣሳች ንኩሉ ብሓደ ዝርኢ፣ ንኩሉ ብሓደ ዘገልግል ከማን ሕጊ ኣይኮነን። ኤይዘር ሕጊ ንጭኩን ህዝቢ የገልግል ወይ ንጨኳኒ ስርዓት የገልግል። ንኸምስል ከዓኒ ስንዕ ስንዕ ኣቢሉ ከዓኒ ነቲ ጨኳን ጭኩን ዘደናግር ቦታታት ከዓ ኣብቲ ሕጊ የስፍር እዩ። ሕጂ ኣብዚ እንታይ እቲ ሕቶ ዝመጽእ? እዚ ብህገደፍ ዝተደፍአ ሕጊ ንጭኩን ድዩ ንጨኮንቲ ዘገልግል ዝብል ሕቶ ይመጽእ ማለት እዩ። ንጨኮንቲ እንድሕር ኮይኑ ንምንታይ፣ ንጭኩናት እንተኮይኑ ኸ እንታይ ስለ ዝጎደሎ እዩ? ንጭኩናት ዘገልግል እንድሕር ኮይኑ እንታይ ክላውስስ ኣብ ውሽጡ ክህልዎ ኣለዎ? ናይ ሃገር ኢንትረስት as a starting point ዝገብር ተኮይኑ እንታይ ክህልዎ ኣለዎ ኣብቲ ሓረጋት? እዚ ዶኩመንት እዚ ኣለዎ ድዩ ኣብ ውሽጡ የብሉን ዝብል የልዕል ማለት እዩ ኣብዚ ዘቕርቦ ዘለኹ። ስለዚ ሕጊ ዝተላዕለ state structures፣ class society፣ ጨኳንን ተጨኳንን፣ private property፣ እዚኢታት ምስ ተቐልቀለ ነዚ ሬጉሌት ዝግብር ፓወር ስቴት ከምኡውን ሕግታት እቲ ruling period of each time, of each period, historical period ስለ ዘድልዮም ከምዚ ኢሉ ይመፅእ ማለት እዩ። ስለዚ እዚ ኩሉ ትራብል ኣብ ዓለም ኣብ ወዲ ሰብ ዘምፅአ ፕራይቬት ፕሮፐርቲ ካብ ዝቕልቀል እዩ ብካልእ ኣዘራርባ historically speaking። እዚ ማለት ከዓ ቀደም ከምዚ ኣንትሮፖሎጂስት ዝነግሩና ናህና ዝበሃል እዩ እምበር ናተይ ናትካ ዝበሃል ቃላት እውን ኣይነበረን። ቃል ቋንቋ ንገዛ ርእሱ ምስ ግዜ ምስቲ productive force, means of production ምዕብልና ናቱ ንዑ እንዳንፀባረቀ ቋንቋ ከዓ ይምዕብል ስቕ ኢሉ ኣይኮነን። ስለዚ at certain period ናተይ ናትኩም ናታትኩም ዝብል ክስታያት ቋንቋ እውን ማዕቢሉ ማለት እዩ። ስለዚ ከምዚ ኢሉ እቲ ስቴት እቲ ኮንስቲቱሽን ነቲ ሩሊንግ ክላስ ናቶም ፕሮፐርቲን ናቶም ፖለቲካል ፓወር ዝከላኸል እዚ ዝበልኩኹም ስቴት simply put court system, police forces, intelligence, armed forces imbued with bourgeois ናይቶም ጨኮንቲ ኣተሓሳስባ ዘገልግል ስርዓት ማለት እዩ። ኮንሴኮንትሊ ንዑ ዘንፀባርቅ ሕገ መንግስቲ ከምዚ ኢሉ ሂስቶሪካሊ ሕግታት እዚ ናብዚ ክንመፅእ ከለና ናብዚ ናይ ኤሪትራ እዚ ኸ ንምንታይ እቲ ስርዓት ወይ ከዓ እቲ ጨኳኒ መራሒ ብቲ ዓዲ ዘሎ ናቱ ካድርስ ዝኾኑ ፒንፖይንት ገይሩ ስፔሻሊ መሪፁ ዘቐመጦም ንምንታይ እዩ? ምክንያቱ every day or every week ሪፖርት የቕርብዎ ኣሎ ነይሩ። ከምዚኣ ሎሚ ጌርና፣ ከምዚኣ ኣብዚኣ ኣትያ ሪፖርት የቕርብሉ ነይሮም እዮም። ስለዚ ንሱ under his direct shadow ኣብ ትሕቲ ፅላሎት እዮም ዝሰርሑ ነይሮም። ኣሜን ኢሎም ከዓኒ ኣፕሩቪንግሊ ዝገበርዎ እዩ። ዘንቕዎ ዝነበሩ ሰባት እዮም። ኢንዲፐንደንት ኣይነበሩን። ኣነ ክነግረኩም ኣብዚ ፅሑፍ እንታይ ኣቕሪበ ኣለኹ። እቲ ኮንስቲቱሽን ብላዕሉ ለላዕሉ ክትሪኦ ከምዚ ዒባ ብመዓር ዝተኸድነ ብላዕሊ መዓር መስል፣ ብውሽጡ ግን it is not። እቲ ኮንስቲቱሽን እቲ እዚ ንዛረበሉ ዘለና ከምኡ እዩ። ዴሞክራቲክ ሰምብላንስ ኣለዎ፣ in reality it's not። A major part of Eritrean society ኢንተረስትን ሶሳይቲን ሬፕሬዘንት ዝገብሩ ሓይልታት ባን ዝገበረ እዩ to begin with። እዚ ከዓኒ ኣንኣክሰፕቴብል እዩ። ካልኣይ ነገር ከዓኒ ኤሪትራን ሶሳይቲ ማልቲ ኤትኒክ፣ ማልቲ ካልቸራል at different levels of economic social development ዝኾነ ስለ ዝኾነ እቲ ሕጊ ንዕኡ ዘንፀባርቕ ክኸውን ነይርዎ፣ ኣይኮነን። እዚ ከዓ ደሊበሬትሊ ዝተገብረ እዩ። እቲ ፓወር ነቲ ፕሬሲደንት in relation to parliament ከማን ደሊበሬትሊ ክጉዕፅፆ ዝኽእል ከም ድላዮ ኣብ ዝደለዮ ግዜ ፓርሊያመንት ሳቦርዲኔት ከም ዝኸውን እዩ እቲ ሕጊ ፀዲቑ ዘሎ። እዚ ከዓ ኣንኣክሰፕቴብል እዩ። ኣብ ኤሪትራ very powerful parliament እቲ ፕሬሲደንት ከከይዱ ናቶም ኮንሰንትን ኣፕሮቫል ዝደልየሉ ኩነታት ክኸውን ኣለዎ። ድላዩ ዝገብረሉ እሞ ከዓኒ እቲ ሕጊ እንድሕር ርኢኹሞ ኮንኩም ኣብ ዝፀድቀሉ ግዜ መኣስ ኣብ ግብሪ ከም ዝውዕል ዋላ ሓንቲ ደይት ከማን ኣይተዋህቦን። One of the major shortcomings ናቱ እዚ ሕጊ እዚ ብ1997 ምስ ጸደቐ፣ እታ ዝጸደቐትላ መዓልቲ ኸኣ ኣብ ግብሪ ትውዕል ነይርዎ ተዝኸውን፣ እዚ ሰብኣይ ከም ዝገብሮ ዘሎ at least legally speaking ክገብር ኣይምኸኣለን። እዚ ኸኣ deliberate ክኸውን ይኽእል እዩ። እወ፣ ክኸውን ይኽእል እዩ። ካልእ፣ እዚ ሕጊ መንግስቲ እዚ፣ እንድሕር ትዝክሩ ኮንኩም፣ be it ELF or EPLF ኣብ ናተን ፕሮግራም ክቃለሳ ከለዋ፣ እንታይ ዝብል ነይርዎ? እዚ ጨኮንቲ ሓይልታት ናይ ኢትዮጵያ ዝተኸልዎ በንቁስና ደርቢና democratic institutions ክንፈጥር ኢና። ከምኡ እውን ኣብ ኤሪትራ foreign forces base ኣይክህልዎምን እዩ ዝብል ኣሎ። እዚ constitution እዚ in that spirit so many thousand Eritrean heroes ዝወደቕሉ ንዕኡ ዘንጸባርቕ ሕገ መንግስቲ ኣይኮነን። ከምዚ ዓይነት clause strongly worded ስለ ዘይብሉ ኸኣ እነለኩም ሰብኣይ ዝገብሮ ዘሎ ሓንሳብ ንሳውዲ ዓረብያ መሬት ኤርትራ ሸጦ፣ ሓንሳብ ነቲ፣ እቲ የምጽእ፣ እቲ የእቱ፣ በቲ ዓጽዎ፣ በቲ ይኸፍት። It's very sad situation። ነዚ ኩሩዕ ህዝቢ ኣብ ዓለም ዝድነቕ ዝሰርሐ ኣዋሪድዎ። ንምንታይ? ኩሉ ክፉት ስለ ዝተዋህቦ። ንሱ ጥራይ ኣይኮነን። እዚ ሕጊ እዚ major deficiencies, defects ኣለዎ። እንታይ እዩ? ህዝቢ ኤሪትራ፣ ጭኩን ህዝቢ ኤሪትራ 30 ዓመት ተቓሊሹ ጸላእቱ ዘባረረ ስለ ዝኾነ፣ እዚ ህዝቢ እዚ እንደገና ዝመረጾም መራሕቲ ካብ ስልጣን ከውርዶም ከም ዝኽእል ኣብቲ constitution ቦታ ኣይተዋህቦን። To recall elected representatives and dismiss them ዝብል ፈጺሙ የብሉን፣ ኣየንጸባርቕን እዩ ነዚ ኩነታት እዚ። ህዝቢ ኤሪትራ ኸኣ ካብ ጭኮና ንኽወጽእ ተቓሊሱ ስለ ዝኾነ፣ እንደገና ጨኳኒ መንግስቲ ኣብ ኤሪትራ መጺኡ ካይረግጾ፣ the right of the Eritrean people to rebel and remove an oppressor regime ዝብል ኣብቲ constitution የብሉን። ፈጺሙ እዮም። እቶም ነዚ ዝጸሓፉ ኣይሓሰብሉን ከማን። ሓሲቦሞ ነይሮም ክኽእሉ ይኽእሉ እዮም፣ ግን ነቲ ስራሕ ዝሃቦም ስለ ዘይምችእ ከእትዎ ኣይከኣሉን እውን ክኸውን ይኽእል እዩ። ስለዚ ክቡራት ኤሪትራውያን፣ እዚ constitution እዚ ብዙሕ ችግራት ዘለዎ እዩ። ኤሪትራ እቲ ዝተቓለስኩትሉ non-aligned nation ኣብ ዓለም power struggle ዘሎ ኣብኡ ኣትያ ኣብ ቁርቁስ ወይ ነቲ ሓደ ከተገልግል፣ እቲ ቃልሲ ናይ ኤሪትራ ዝተኻየደ ሰውራ ኣየፍቅደላን እዩ። ግን እነለኩም እዚ ሰብኣይ እዚ ኣብ ድላዩ መዓልቲ international threats ይገብር ከም ድላዩ፣ ንህዝቢ ኤሪትራ ከዓ ኣብ ውግእ ኣብ ድላይ ግዜ የእትዎ፣ ኣብ ድላይ ግዜ ከዓ ምስ ዝደልዮም ሰባት so-called peace treaty ይገብር። ንምንታይ እዚ ኣብቲ constitution እዚ major issue እዚ መን እዩ ውግእ ዝተክል፣ መን ከ ሰላም፣ under what situation, conditions, international peace treaty ክገብር ከሎ ዝምድኑ ምስ ፓርሊያመንት እንታይ ይኸውን ዝብል ሕቶታት ፈጺሙ ኣብቲ constitution የለን። ንሱ ጥራይ ኣይኮነን፣ ንሱ ጥራይ ኣይኮነን። እዚ constitution እዚ major shortcomings, defects ከም ዘለዎ ዘርእየካ እንታይ እዩ? ንሱ ከዓኒ ህዝቢ ኤሪትራ ኣብዛ ኤሪትራ ትበሃል ከም ድላዩ ክዛወር ከም ዝኽእል፣ ኣብ ድላዩ ቦታ ናይ ኣካል ናይ ኤሪትራ ኮርነር ክቕመጥ ከም ዝኽእል፣ ክሰርሕ ከም ዝኽእል፣ ቢዝነስ ኣንረስትሪክትድ ዝኾነ ከም ዘለዎ ፈጺሙ እዚ ኣይገልጽን እዩ። ኣይገልጽን እዩ። ስለዚ ዝምድና ቨሪ ሪጅድ ዝኾነ ሰንትራሊዝም ፈጢርካ ነዘን ኣካላት ናይ ኤሪትራ ዝተፈላለያ ዘለዋ ንዐን ጓዕፂፁ ከም ድላዩ ኣብ ድላዩ ግዜ ከም ድላዩ ክገብረን ዝኽእል ጌርካ እዩ ተቐሚጡ ዘሎ። እዚ ከዓ ተቐባልነት የብሉን። Are we talking of a democratic Eritrean constitution? Yes? Is that not so? ዴሞክራቲክ ኮንስቲቱሽን እንድሕሪ ኮይኑ ዴሞክራቲክ ዲማንድስ ኦፍ ዘ ኤሪትራን ፒፕል ከዓ ዘስተኣናግድ ክኸውን ኣለዎ። እዚ ዘየስተኣናግድ እንድሕሪ ኮይኑ ዴሞክራቲክ ኮንስቲቱሽን ክበሃል ኣይከኣልን እዩ። ናይ ጭቁን ህዝቢ ድልየት ዘማልእ ክኸውን ኣለዎ። ሓረጋት ከዓኒ እቲ ዝፈርሖ ነገራት ካይመፆ ኣቐዲሙ ኣስተባሂሉ ብሕጊ ዝኽልከል መካኒዝም ኣብ ግብሪ ከዓ ዘውዕል ኣከራኻሪ ዝኾነ ጉዳያት ኣብ ኤሪትራ እንድሕሪ መፅዩ እቲ ህዝቢ ዳይሬክትሊ ዳይሬክት ዴሞክራሲ ዝበሃል ኣሎ። ሓደ ካብቲ ሰራርሓ ናይ ዳይሬክት ዴሞክራሲ ከዓ ረፈረንዳም እዩ ኣብ ዓለም። ኣከራኻሪ እንድሕሪ ኮይኑ መንግስቲ በይኑ ካብ ህዝቢ ተፈልዩ ዝውስነሉ ምኽንያት የለን። ብዘየዳግም ንህዝቢ ኢንዲፐንደንት ፕረስ ፕሮ ኤንድ ኮንስ ጉዳይ ብስርዓት ዲቤት ተገይሩሉ ህዝቢ ኣፕ ቱ ዴት ኢንፎርሜሽን ምስ ረኸበ ህዝቢ ዋይዝ እዩ ኩሉ ግዜ። ድሕሪ ትዝክሩ ኮንኩም ወዲ ኤውሮጳ ኣብ በዓቲ ክነብር ከሎ እዚ ሕብረተሰብ እዚ ናይ ገዛእ ርእሱ ሕጊ እንዳባት ፈጢሩ on every aspect of life መልሲ ዝህብ ሕጊ ፈጢሩ ኢንክሉዲንግ ናይ ኣኒማልስ መሰል ዘሎ ገይሩ ኤውሮጳውያን ኣብ በዓቲ ክነብሩ ከለዉ ዝናበር ዝነበረ ሕብረተሰብ ስለ ዝኾነ እዚ ሕብረተሰብ እዚ ኣብ ቁሪ ኣይትገድፎን ኢኻ። ብደሙን ብደቁን ከፊሉ ዘምፅኦ ነፃነት እዩ ከዓኒ። We are not begging። ስለዚ እቲ ሕጊ ንብሎ ዘለና መንግስቲ ክበና ዘይኮነ እቲ ናቹራል ኢንኣሊየነብል ራይት ናይ ወዲ ሰብ ሒዝዎ ዝመፅእ ብፈጣሪኡ ዝተዋህቦ ንዕኡ ክከላኸለሉ ብሕጊ እምበር ንመንግስቲ ሕጊ ሃበና ኣይትብሎን ኢኻ። ስለዚ ክቡራት ኤሪትራውያን፣ ስለዚ እንታይ እየ ይበሃላይ ኣነ እዚ ኮንስቲቱሽን እዚ ንሓደ ሞኖ ኤትኒክ ማለት ኢን ወይ ሄተሮጀኖስ ሶሳይቲ ዘይኮነ ሓደ ቋንቋ፣ ሓደ ባህሊ፣ ሓደ whatever you have፣ ሓደ ልቢ as they say it፣ ከምኡ ንዑ ዘገልግል እዩ። ንብዙሓት ሓይልታት ናይ ኤሪትራ ኣብ ቁሪ ገዲፍካ ከም ድላይካ ጌርካ እታ ገዛ ሰሪሕካ መስኮት መወን ኤመርጀንሲ መውፅኢ፣ ትኪ መውፅኢ እዚኣ እያ ንዑ ተቐመጡ። This is not acceptable to democrats። ስለዚ ተጋድልነት እንድሕር ሪኢኹም ኮንኩም፣ ኦልዞ ናይ ሎሚ ሳብጀክተይ ኣይኮነን። ኣብ ልዕላ እዚ መራሒ ኣብዛ ኤሪትራ ዘሎ ኮንስፒራሲ ኣብ ልዕሊ እታ ውድብ ሰሪሑ እዩ። ኤፌክቲቭሊ ከዓ ተጋድሎ ሓርነት ኩሉ ግዜ ባላንሲንግ ኣክት ትፃወት ዝነበረት ውድብ እያ ኣብ ኤሪትራ። ዲክቴተርሽፕ ካይነግስ ከምዚ ሕጂ ነጊስዎ ዘሎ ቸክ ትገብሮ ነይራ እያ። እንድሕር ርኢኹም እዚ ኩሉ መትሓዚ ዘይብሉ ንዕቀት ኣብ ልዕሊ ኤርትራ ቱፍ ክብለሉ ዝጀመረ እዚ ዲክታተር ኣብ ኤሪትራ ዘሎ ተጋድሎ ሓርነት መሰፋነዋ እዩ። ስለዚ እዚ ካብ ሓደ ሓደ ሰባት ዝሰምዖ ዘረባታት እዚ ነዚ ሕገ መንግስቲ እዚ ዝቃወሞ ዋላ ሓንቲ እኮ ጌጋ፣ ዴፊሸንሲ፣ ዲፌክት ከምፅኡ ኣይክእሉን እዮም እኮ፣ ምክንያቱ የብሉን። እንታይ ደኣ ትርፍራፍ ስለ ዝኾኑ ናቶም ዘይኮነ ነዚኦም ዝቃወም። ሮንግ፣ ሮንግ። እዚ ሓቂ ኣይኮነን። ዋላ ሓንቲ ክስታይ የብሉን። ካብቲ ኣጀማምርኡ ጀሚሩ ስጋብታ ኣብ ኣገባብ ዝጸደቐት፣ እቲ ዘጽደቖ ኢንስቲቱሽን ንባዕሉ፣ let us be honest, democratically constituted ዝኾነ ፓርሊያመንት ኣይኮነን። እቲ ዲክታተር ሃንድ ፒክ ዝገበሮም፣ ክሪቲካሊ ዲቤት ዘይገበሩሉ መጺኣ፣ ዜርፎር ራበር ስታምፕ ኮይኑ ክስታይ ዝገበሮ ሕጊ መንግስቲ እዩ። ስለዚ እዚ ሕጊ መንግስቲ እዚ ናይ ህገደፍ ሕጊ መንግስቲ ስለ ዝኾነ፣ እቲ ራይትፉል ፕሌስ ናይዚ ሕገ መንግስቲ እዚ ኣበይ እዩ? ብናተይ ኣረኣእያ ኣብቲ ሙዚየም ኦፍ ሂስትሪ፣ ኣብ ሙዚየም ኦፍ ኮይኑ ዴፖዚትድ ይኸውን ኣብኡ። ተመራመርቲ ከይዶም ኣብኡ ግዜ እኮ ከምዚ ዲክታቶር ነይሩ፣ እሱ ዘውፅኦ ከምዚ ነይሩ፣ ብክስታይ ገይሩ ብሽጣራታት ኢሉ ዝዝከረሉ ኣብኡ ዴፖዚትድ። But this constitution ናይ ህዝቢ ኤሪትራ ኮንስቲቱሽን ክኸውን ኣይክእልን እዩ። ናቱ ሂስቶሪካል ኤክስፔሪየንስ፣ especially in the last 20 years suffering ክዕቀን ዘይከኣል ህዝቢ ኤሪትራ ዝገበሮ ንዑ ዘንፀባርቕ ኣይኮነን። ንዑ ዘየንፀባርቕ ሕጊ ከዓ ሕጊ ናይ ህዝቢ ኤሪትራ ክኸውን ኣይክእልን እዩ። ዋላ ሓንቲ ሳፖርት ኣብ ኤሪትራ ክረክብ ኣይክእልን እዩ ከምዚ ዓይነት ሕጊ። ስለዚ እቲ ኣርጊመንት ከምቲ ብፅሑፈይ ኣቕሪበዮ ዘለኹ ሰልፍ ስታይልድ ጋርዲያንስ ዝብል ኣቐሚጠ ኣለኹ። I hope you understand. ጋርዲያንስ ክብል ከለኹ ከምዚ ኣብ ኢትዮጵያ ጋርዲያንስ ናይ ኢትዮጵያ መን እዮም ስታይል ዝገብሩ? ንሕና ጋርዲያንስ፣ ቫንጋርድስ ናይ ኢትዮጵያ ኢና ዝብሉ እቲ ኣምሓራስ። ኣብ ኤሪትራ ከዓ ሰርቴን ግሩፕስ ጋርዲያ ናይዚ ኮንስቲቱሽንና ባይ ሁክ ኦር ባይ ክሩክ ናይ ኤሪትራ ሕጊ ክገብሮ ኢና፣ ሄር ኤንድ ዘር ማይኖር ኣመንድመንትስ ጌርና ክኸውን እዩ ዝብሉ ሓይልታት ኣለዉ። ነዚኦም መልሰይ እንታይ እዩ? ጋርዲያንስ ናይ ህዝቢ ኤሪትራ እቲ ኮንስቲቱሽን ብናቶም ዳይሬክት ኢንቮልቭመንትን ትሩ ዜር ኦውን ረፕረዘንታቲቭ ዝቆመ ህዝባን እዮም ጋርዲያንስ። ሰልፍ ስታይልድ ጋርዲያንስ ክኾኑ ኣይክእሉን እዮም። We will never allow such thing to happen in our country now. After paying so much price, ኣይከነፍቅድን ኢና። ብትኽክል ናይ ሽጣራ ዘበን ሓሊፉ እዩ፣ ሓሊፉ እዩ for good። ስለዚ እዞም ከምዚ ትፅዕሩ ዘለኹም፣ it's like running against the wall and you know what happens. You will be crushed by your own force. ኣብ ከምዚ ኢና በፂሕና ዘለና። መንእሰይ ተላዒሉ እዩ። ድሕርኹም እዚ ዲክታተር ኤሪትራ ዘሎ እንታይ እዩ ወሲኑ? ነዞም መንእሰያት ካብዛ ዓዲ ሄል ኮንዲሽንስ ፈጢረ ኣባሪረ ከም ድላይ ሸሸ ክብለላ እዛ ሃገር እዚኣ። Can you see? ሓደ ፍላስፋስ ዎር ይጅምርዎ እሞ እቶም ጀነራልስ፣ ድሓር ግን እቲ ውግእ ምስ ጀመረ ናይ ገዛእ ርእሱ ሕግታት እዩ ዝኽተል። The same is true with the fascist dictator ዝገብሮ ዘሎ። ንሱ ንኤሪትራ ሰያት ካብ ዓዶም ብክንደይ ስቃይ ብምድረ በዳታት ባሕርታትን እንዳጠፍኡ ከይዶም ኣይምለሱን እዮም። እዛ ሃገር እዚኣ ባዶ ክገብራ ድላይ ክገብራ እየ ኢሉ እዩ። No, sir, that's not going to happen because Eritrea is our country. እዚ መንእሰይ እንታይ መሊሱ? ቁሩብ ግዜ ወሲዱ፣ ቁሩብ ግዜ ወሲዱ፣ armed with new knowledge፣ No, this is our country. We are going to go back to our country, remove you and bring it to justice ኢሉ እዚ መንእሰይ እዚ ብዘደንቕ ኣገባብ ይቃለስ ኣሎ። ኣነ ሓደ ነገር ክነግረኩም። እዚ ብቀረባ ግዜ ኣብ ኣሜሪካ ኣብ ዋሽንግቶን ዲሲ ዝትረ ኣኼባ ጽቡቕ ገረ ተዓዚበ፣ ናይ ብሓቂ ተደኒቐ። ብምንታይ እየ ተደኒቐ? ኣብኡ ዝረኣኽዎም መንእሰያት ኣብ ኣሜሪካ ዝተወልዱ፣ ገሊኦም ኤሪትራ ዘይረኣይዋ፣ ትግርኛ ዘይክእሉ እንከለዉ፣ ናታቶም ዴዲኬሽን፣ ናታቶም ማስተሪ ናይ ኤሪትራን ሂስትሪ፣ the suffering of the Eritrean people ከመይ ከም ዘሎ፣ እሞ ኸዓ ዴዲኬሽን ቱ ፋይት ህዝቢ ኤሪትራ ንምድሓን ምስ ረኣኹ፣ እዛ ሃገር እዚኣ ዓብዪ ተስፋ ኣለዋ ኢለ። እወ፣ ኣፍሪና ኢና። ኤሪትራውያን ተቃወምቲ ንፍትሒ ንደሞክራሲ ኣፍሪና ኢና። ንክንደይ ዓመታት so much ink ፈሲሱ እዩ ከም ሪቨር፣ so much tears ንብላሽ ኣይኮነን። ስለዚ ክቡራት ኤሪትራውያን፣ ንሕና ኦነስት ክንከውን ኣለና፣ ስትሬት ፎርወርድ። ንሕና ኣካውንታብሊቲ ንህዝብና እዩ። ንህዝብና ከዓ ናይ ብሓቂ ኦነስት ኮና ክነገልግሎም ይግብኣና። ስለዚ እዚ መንእሰይ ተበጊስዎ ዘሎ ዴዲኬት ዝኾነ መንእሰይ ሄሮስ ጓሎም ሰብኣዮም ናይ ብሓቂ ኣነ ተደኒቐ ተሓጒሸ እየ። ቆልዑ ኣለውኒ። ሕጂ ብሕልፊ ናይ ገሊኦም ውላዳት ኤሪትራውያን ናይ ብሓቂ ቆልዑ ወሊዶም ናይ ብሓቂ እዚ ምስ ረኣኹ ብጣዕሚ ተሓጒሸ፣ ብጣዕሚ ተሓጒሸ። ስለዚ ክቡራት ኤሪትራውያን፣ ኣቐዲመ እንታይ ኢለ ነይረ? ኣብ ኤሪትራ ፎሬን ፎርስስ ስቴሽን ክኾኑ የብሎምን። ንምንታይ እዩ? ብዘይ ምኽንያት ኣይኮነን። መጀመርያ ፎሬን ፎርስስ ኣብ ሓንቲ ዓዲ ናቶም መደበር ክገብሩ ከሎ እንታይ እዩ እቲ ዕላምኦም? እንታይ ስለ ዝደለዩ እዩ? ነታ ሃገር ትህቦም ዘላ መደበር ክሕግዙ ድዮም? ኖ፣ ኣይኮኑን። ኣብ ዓለም ዝቆራቆሱ ሓይልታት ኣለዉ። መን ነዛ ዓለም እዚኣ ይወንና? እቲ ዝሰብሐ ቦታታት፣ ሪሶርስስ ኣክሰስ፣ ንጸላኢኻ ከመይ ጌርካ መንገድታት ስትራቴጂክ ዝኾነ ተዓጽዎ፣ ስለያታት ከመይ ጌርካ ብኡ ኾንካ ተካይድ፣ እዚኦም ዘካይድሉ ዝበዝሕ ግዜ። ኤሪትራ ከዓኒ ኮሎኒያሊስትስ ኢምፔሪያሊስትስ ኩሉ ግዜ ዓይኖም ዘውድቁላ እዚኣ። በዚኣ። ስለዚ ከምዚ ዝኾነ ከዓ ኣብ ውግእ ግዜ እታ ቤዝ እዝስ ንኻልኦት መጀመርያ ቪክቲም ትኸውን ንሳ እያ እታ ሃገር እቲኣ። ህዝቢ ኣብ ዘይፈልጦ ብመራሕቱ ዝኣክል ኣትዩ ቪክቲም። እዚ since the latter end of the Eritrean revolution ክንደይ ጅግና ሰብኣይን ሰበይትን ዝኸፈለሉ። ኣነ መጀመርያ ጽናሕ እስኻ ብጻየይ ኣነ ክኸይድ እየ እንዳተባህለ፣ እዚኣ እኮ ስቕ ኢሉ ኣይኮነን እቲ ሓደ ደራፋይ ሃገረይ ዓደይ ዓዲ ጀጋኑ ዝበሎ ስቕ ኢሉ ኣይኮነን። ዓዲ ጀጋኑ እያ። ብበትሪ ብእምኒ ታንክታት ዝማረኻሉ ኣብ ኤሪትራ ጥራይ እዩ ተራእዩ። እተን ታንክታት ኣብ ማሳዋ ኣብቲ ጅግንነት ዝሰርሓሉ ቦታ ሃወልቲ ኮይነን ዘለዋ ኣብኡ ተጻሒፉ ኣሎ ናይ ጅግንነት ኤሪትራውያን። ሓደ ሰብኣይ in the name of ኢሳያስ ኣፈወርቂ፣ ሓደ ሰብኣይ in the name ኢሳያስ ኣፈወርቂ the entire nation of Eritrea, a country of heroes, ዓዲ ጀጋኑ ኣዋሪዱ፣ ኣዋሪዱ። ዘሕፍር እዩ። ግን እዛ ሃገር እዚኣ ትንሳኤ ክትገብር እያ ሕጂ። እዚ ኩሉ ዝጠፍአ ንብላሽ ከኣ ብሓፂር ግዜ መቋረጭ ክንበፅሖ ኢና። ምክንያቱ እዛ ሃገር እዚኣ ዴዲኬት ዝኾነ ማንፓወር ኣለዋ። ኮንሽስ፣ ዴዲኬትድ፣ ዲተርማይንድ ዝኾነ። ስለዚ እዚ ካዋርድ መራሒ ከም ዝትፈልጥዎ እዚ መንእሰይ ዝገብሮ ዘሎ ኢንዲፐንደንት ማይንድ፣ እዚ ኣብ ኤሪትራ ዝካየድ ዝነበረ 40 ዓመት ንሱ ፈጺሙ ዘይተንኮፎም ፍሬሽ ተላዒሎም እዮም። No power on earth can ረኣኹ ኣነ። ኣብ ግዜ ከዓ እቲ መልሲ ክርኢ ተስፋ ኣለኒ። እዛ ዘለናያ ኤሪትራ እኮ ከም ትርእይዎ ሬሳ ናይ ኤሪትራዊ ከማን ኣብ ዓዱ ከይዱ ክቕበረላ ዘይክእል እዩ፣ ተራእዩ ዘይፈልጥ ፋሽዝም እዩ ኣብ ኤሪትራ ተቐልቂሉ ዘሎ። ስለዚ ሳማራይዝ ንክገብር፣ እዚ ዝሃብኩኹም ሜጀር ኢሹስ፣ ዝጎደሎ ሕገ መንግስቲ ስለ ዝኾነ፣ እዚ ሕገ መንግስቲ እዚ ብኩሉ ወገናቱ ክትርእዮ ዘለኻ ኩልኻ ግጉይ ስለ ዝኾነ፣ ናይ ኤሪትራ ሕገ መንግስቲ ክኾኑ እውን የብሉን። ዝኾነ ሕብረተሰብ እንድሕር ርኢኹም ኮንኩም ነቲ ጨኳን መንግስቲ ዝረግጾ ዝነበረ ምስ ኣለየ ናቱ ሕገ መንግስቲ ዝተጠቕመ ኣነ ኣብ ታሪኽ ናይ ወዲ ሰብ ኣይረኣኹን ስጋብ ሕጂ። ኣይረኣኹን። ቀዳማይ ነገር ከዓኒ እቲ ሕገ መንግስቲ እንድሕር ርኢኹም፣ ክንደይ ፈትልታት ክትብጥሶ ዘይትኽእል ኣመንድመንት ንክትገብር ዘይኽእል ገይሩ እቲ ኣመንድመንት ክላውስ ፈጢርዎ ዘለዉ። ካልኣይ ነገር ከዓኒ፣ እዚ ኣመንድመንት ጌርካ ዝድሕን ኣይኮነን። ኣርቲክል 50 እንድሕሪ ዝክሮ ኮይነ ኣብኡ እዩ ዘሎ። እንድሕሪ ርኢኹሞ 3/4 80 ፐርሰንት፣ 70 ፐርሰንት፣ ድሕሪ ዓመት ፀኒሑ ከዓኒ ብከምኡ ክፀድቕ ኣለዎ ዝብል ሓረጋት ኣለዎ። ስለዚ እዚ ንሕና ኤሪትራን ኤክስፐርትስ ፔትሪዮቲክ ዝኾኑ ኣብ ትሕቲ ፓርላማ ብደሞክራሲያዊ መንገዲ ዝቆመ ንሱ ኣፖይንት ዝገበሮም እሞ ከዓኒ ኤክስፐርትስ ምሁራት ጥራይ ኣይኮነን። እዚ ናይ ምሁር ኣረዳድኣና ከማን ክነሐድሶ ክንክእል ኣለና። ምሁር ካልእ ትርጉም የብሉን። ከምዚ ዝፍራ ኣብ ገለገ ኣብ ተቐምጦ ሰእን ከምኡ ኣይኮነን። ምሁር ማለት እንዳስተምሃረ ዝመሃር ማለት እዩ። ብኻልእ ኣዘራርባ ካልእ ትርጉም ክወሃቦ የብሉን። ምሁር ከስተምህር ከሎ ግዴትኡ እዩ ዝገብር። ፔይባክ ሶሳይቲ የስተምህሮ። ዘን ከምዚ ኣደን ደቃ ኬር ጌራ፣ ብማንካ ጌራ ሰሪሓ ትቕልብ። እቲ ምሁር ከዓ ካብቲ ሕብረተሰብ ዝረኸቦ ኖውሌጅ ኣቀናባቢሩ ሜቶድስ ተጠቒሙ in such a way የቐብል። ኣሳጅ ግን ኖውሌጅ ፕራይቬት ፕሮፐርቲ ኣይኮነን። It has never been። ካብቲ ከባቢኻ ካብ ሕብረተሰብካ ኢኻ ትመሃሮ። ስለዚ ኮሌክቲቭ ፕሮፐርቲ እዩ ኖውሌጅ። ኣብ ሓንጎሉ ዘብቁል ኣሳጅ የለን። ስለዚ ፔይባክ ግዴታ ምሁራት ኣካላት ግዴታ ስለ ዘለዎም ንሕብረተሰቦም ከበርክቱ ከስተምህሩ ኣለዎም፣ ግዴትኦም እዩ። እንተዘይኮነ እኮ ኖውሌጅ እንድሕር ዘይጠቒምካሉ ከምዚ ዴድ ካፒታል ማለት እዩ። ድሕር ካፒታል ኣልዩካ ኣብቲ ርእስካ ኣቐሚጥካዮ ትሓድር እንድሕር ኮንካ it's of no use with knowledge። ስለዚ ኣብዚ ቀረባ ግዜ ምስዚ ዝተሓሓዝ እዩ ኤክስፐርትስ ኣፖይንትድ ኮይኖም ንትመፅእ ዘላ ኤሪትራ ሕጊ ነፅድቕ ኣለና ዝብሉ እውን ዝተቐልቀሉ ኣለዉ። ከመይ እዚ ነገር እዚ ዝብል ሕቶ ክለዓል ኣለዎ። መን እዩ ኣፖይንት ገርዎም? መን ማንዴት ሂብዎም? እቲ ስራሕ ሕጂ ዘለና ኣት ኦል ኮስት ነዚ ጨኳን መንግስቲ ንምፍናው እዩ። ክርዳእና ዘለዎ ኩሉ ግዜ እቶም ኦርጋናይዝ ዝኾኑ ፎርስስ እዚ መንግስቲ እዚ ክወድቕ ከሎ ሎው ኤንድ ኦርደር ስታቢሊቲ ኣብቲ ዓዲ ኤንፎርስ ክገብሩ ዝኽእሉ ሓይልታት ንሳቶም እዮም ዲክቴት ዝገብሩ። እዚ ክንፈልጦ ኣለና። ሕጂ እቲ ንቕድሚት ክኸውን ዝግብኦ ንድሕሪት ኤንድ ቫይስ ቨርሳ ይኸውን ይረኣየኒ ኣሎ። ንሕና ክንገብር ዘለና ወርልድ ዋይድ ዝኾነ ሙቭመንት ኦን ዘ ፕሮሰስ ኣሎ። ንሱ ኣክሰለሬት ከም ዝኸውን ኣሜሪካ ኦን ኣሜሪካ ኮንቲነንታል ለቨል ሓደ ሊደርሺፕ፣ ኤውሮጳ ከምኡ፣ ኣፍሪቃ ከምኡ ፈጢርካ፣ እዚኣቶም ከዓ ብኮታ ክስታይ ጌርካ ወርልድ ዋይድ ሊደርሺፕ ተኣመንቲ ኢንተግሪቲ ዘለዎም ኤሪትራውያን ዝመርሕዎ እዚኣቶም እዮም። ከምዚ ኣውፂኦም as we approach to the promised land ክንገብር ኢሎም ማንዴት ክህቡ ዝኽእሉ ብከምዚ ኣገባብ እዩ። ንምንታይ ዲና ንቃወሞ ዘለና እዚ ሕጊ ብገደፍ ስፖንሰርድ 94 ኢኒሼት ዝኾነ 97 ሶኮል ራቲፊኬሽን ዝተገበረ ንቃወሞ ዘለና ኣገባብ ትኽክል ስለ ዘይኮነ እኮ እዩ። ትኽክል ስለ ዘይኮነ እዩ። ኤክስፐርትስ ጥራይ ከዓ ክኸውን የብሉን። ለባማት ኣብ ቦታ ኩሉ ግዜ ለባማት እቲ ምሁር ክሪኦ ዘይክእል ክሪኡ ዝኽእሉ ኣብ ውሽጢ ክህሉ ኣለዎም። ስለዚ ኣነ ዝብል ሕጂ ንሕና ኮንሰንትሬት ክንገብር ዘለና ኤኒ ኣዘር ቲንግ ነዚ ክስታይ ሃይጃክ ንምግባር ካብዚ መንእሰይ ዝንቀሳቀሶ ዘሎ ካልኦት ፕሮግረሲቭ ዴሞክራትስ ዝገብርዎ ዘለዉ ክስታይ ምትዕንቓፍ ኮይኑ ይረኣየኒ። ሕጂ ሓድነትና at all levels ኣብ ዩናይትድ ኔሽንስ ከይዶም፣ ኣብ ኣፍሪካን ዩኒዮን፣ ካልኦት ኢንተርናሽናል ፎሪምስ ከይዶም ኣብ ክንዲ ህዝቢ ኤሪትራ ዝዛረቡ፣ ህዝቢ ኤሪትራ ዝውክልዎ ከምዚኦም ከነፍርር ኣለና። ኩሉ differences let us bury it today፣ ንቕበሮ። ስለዚ እዚ very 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 important ስለ ዝኾነ ኣብዚ ነድህብ። ክቡራት ኤሪትራውያን ኣብዚ ገዛ ዘለኹም፣ ይመስለኒ ብዙሕ ሒዘኩም ንግዚኡ ኣብዚ ዋላ ጠጠው ከብል፣ እዚ ሎሚ ኣብዚ ዝተዛረብክዎ ኣብቲ ዌብሳይት ኣብ ስኒትና ኣሎ፣ ኣብ ምድረ ባሕሪ እውን ወፂኡ ኣሎ። ኢን ዲቴይል ከተንብብዎ ትኽእሉ ኢኹም። እቲ ዝተረፈ ብዙሓት ነገር ኣልዒለ ስለ ዘለኹ፣ ክንዛረበሉ ንኽእል ኢና። እዚ ናይ ሶሻል ሳይንስ ኢሹ ስለ ዝኾነ ኣብ ሶሻል ሳይንስ ኣነ ዝብሎ ዘለኹ ኣብሶሉትሊ ራይት እዩ፣ እቶም ካልኦት ዝብልዎ ዘሎ ኣብሶሉትሊ ሮንግ እዩ ዝበሃል ጉዳይ ኣይኮነን፣ የለን ከምኡ። ስለዚ እዚ ስለ ዝኾነ እዚ ኦፕን ፎር ዲቤት፣ ዝተወደአ ነገር ኣሳች የለን። ኣብ ሓደ ነገር ግን ክንሰማማዕ ኣለና ኩልና። ነዚ ሓድሽ ስርዓት ኣብ ኤሪትራ ዝህነፅ ሓድሽ ኮንስቲቱሽን ክህልዎ ኣለዎ። ንምንታይ? ነዚ ኩሉ ዝገለፅክዎ ምኽንያታት። ስለዚ የቐንየለይ፣ ወሪደ ኣለኹ ንግዚኡ። ታንኪዩ፣ ታንኪዩ ዶክተር። እስማዕ ኣለኹ ዶ ገዛና? እስማዕ ኩሉ ተስፋ ገብር። እስማዕ ኩሉ። ታንኪዩ፣ ታንኪዩ ዶክተር። እወ፣ ስፍሕ ዝበለ ኣስተምህሮ እዩ። ልዕሊ ሰዓትን ፈረቓን ዝኸደ። ኣነ ቁሩብ ሓደ ሓደ ሕቶታት ኣለዋኒ። ኣብቲ ቅዋም ናይ 97 ኣብኡ ጥልቕ ኢለ እየ ክሓትት። ንኣብነት እዛ ናይ መጠረሻ ዝነበረት ዋላ እታ ዓንቀፅ 50 ብመሰረታ ብዛዕባ ታሕተዋይ ኣብያተ ፍርዲ እያ ትምልከት። ናይ ግዜ ገደብ ከዓ ከም ዘለዎ ይሕብር ማለት እዩ። ነቶም ታሕተዎት ዋላ ኣብታ ናይ 49 ኣብቲ ናይ ላዕለዎት ቤት ፍርዲ ንሱ እውን እግባይ ትብለሉ ቤት ፍርዲ ኢሉ እዩ ኣብኡ ኣቕሪብዎ ዘሎ። ናብ ምንታይ ክምለስ ዶክተር? ሓንቲ እቶም ኮሚሽን ናይ ቅዋም ዘዳለውዋ ነይራ ማለት ንሳ ከዓ ኣብ ዓንቀፅ 41 ኢኻ ትረኽባ። ገደብ ናይ ስልጣን ግዜ ናይ ፕሬዚደንት እያ ትብል። ዕድመ እሱ ጥራሕ ዘይኮነ ዕድመ ናይ ባይቶ ከማን ይውስን። ኣብ ዓንቀፅ 2 እቲ ባይቶ ዝምረፅ ን5 ዓመት፣ ገደብ ናይ ፕሬዚደንት እውን ልክዕ ከምኡ ን5 ዓመት እንተኾነ ፕሬዚደንት ክልተ ግዜ ናይ 5 ዓመት ናይ ምምራፅ ዕድል ኣለዎ ይብል። ድሕሪ ክልተ ግዜ ግን ኣይምረፅን። ሕጂ ንሶም እዞም ብኡ ዝተመዘዙ እዮም እንድሕር ኢልናሲ፣ ከመይ ገይሮም ነዚ ዓይነት ዓንቀፅ ከስፍሩ ክኢሎም ኣብቲ ቅዋም? ንዕኡ ካብ ክልተ ንላዕሊ ክመርሓ ከም ዘይክእል ነዛ ሃገር እታ ኮሚሽን ኣስፊራቶ ኣላ። ካብ ክልተ ግዜ ንላዕሊ ክመርሓ ኣይክእልን ነታ ሃገር በቲ መሰረት ቅዋም 97 እንተሪእና። ኣብዚኣ እንታይ ፀገም ኣላ? ከመይ ገይሮም መሳርሕና እዮም ክንብሎም ንኽእል? እቶም ኮሚሽን እዚ ከውፅዎ ከለዉ ብፍቓድ ናቱ ኣይመስለንን። ክልተ ግዜ ዲኻ ክትምረጥ ደሊ፣ ሰለስተ ግዜ ገለ ከነስፍሮ ኣብቲ ቅዋም ገለ፣ I don't think so። እንድሕር ከምኡ ኮይኑ ከዓ እቲ ቅዋም ናይ ዓንቀፅ 41 ዝብሎ ማለት እዩ፣ ዕድመ ናይ ፕሬዚደንት ኣብኡ ውሱን። ሕጂ ኣብዚ እንታይ ጌጋ ኣሎ? እንታይ ጌጋ ኣሎ ኣብዚኣ? ካልኣይቲ ከዓ ኣብ ዓንቀፅ 34 እንተኸድና እውን ቁፅሪ 1 ሃገራዊ ባይቶ ኣብታ ናይ መጀመርታ ዕለቱ መጀመርታ ርክቡ መዓልቲ ብህዝቢ ተወኪሉ ዝኣተወ ባይቶ ኣቦ ወንበር ባይቶ ይመርፅ ይብል። ናይ ቀዳመይቲ ዕማሞም ኣብ ዓንቀፅ 1 ኣብ ቁፅሪ 34 ባይቶ እታ ናይ መጀመርታ ዕማም ስርሑ ኣቦ ወንበር ናይ ባይቶ ምምራፅ። ሕጂ ፈላልይዎ ኣሎ ማለት እዩ። ፕረዚደንት ኣብ ባይቶ ክመፅእ እንተኮይኑ እውን ንዕኡ እውን ኣብቲ ዓንቀፅ ኣስፊርዎ ኣሎ ማለት እዩ። ኣብኡ እውን ክንረኽቦ ንኽእል ኢና። ሕጂ ኣብዚኣ ቅዋም 97 ኣነ በቲ ኣርቲክላት እዚ ትብልዎ ኣሎ እንድሕር ኮይኑ ዝሰፈረ ኣብኡ ሞር ፎከስ ጌርና ክንመሃር እውን ስለ ዝመርፅ፣ ኣይ ቲንክ ኣብዘን ዝሓተትክዎን እውን እንታይ ርድኢት ኣለኩም ወይ እንታይ ጌጋ ኣለኩም? ምክንያቱ እቲ ስልጣን ናይ ባይቶ ኣቐሚጥዎ ኣሎ። ስልጣኑ ባይቶ ፕሬዚደንት ስልጣኑ እንታይ እዩ? ፕሬዚደንት ኣብ ባይቶ ክንደይ ግዜ ክመፅእ ይኽእል፣ ከመይ ገይሩ ክመፅእ ይኽእል ንዝብል ሕቶ እውን ኣብ ዓንቀፅ 42 መሊስዎ ኣሎ። ክሳብ ኣይ ቲንክ ተዘይተጋገ 14፣ 15 ክሳብ 17 ነጥብታት ዝኸይድ ቁፅርታት ኣሎ ማለት እዩ። ፕሬዚደንት ከመይ ኢሉ ናብቲ ባይቶ ክመፅእ ይኽእል? ሓንቲ ግዜ ኣብ ዓመት ክስታይ ንኽእል። ካልእ ከምፅኦ ዝኽእል ኣጋጣሚታት ኣሎ። ሕጂ እቲ ቅዋም ኣነ ኣይ ቲንክ እቲ ቅዋም ናይ 97 እቲ ቻርተር ናይ 94 ናይ ህዝባዊ ግንባር ዲሞክራስን ፍትሕን ቁሩብ ክስታይ ኣሎ ከይኸውን። ምክንያቱ ኣብዚ ቅዋም ኣይረኸብኩ ፕሬዚደንት ናይቲ ሃገር ኣቦ ወንበር ናይቲ ባይቶ እዩ። ባይቶ ናቱ ኣቦ ወንበር፣ ፕሬዚደንት ከዓ ካብቲ ባይቶ ተመሪፁ ከዓ እሱ ከዓ ካልእ ቦታ ኣለዎ ማለት እዩ። ኣብ ብንፁር ኣቐሚጥዎ ኣሎ ኣብዚ ቅዋም ናይ 97። ኣብዚአን እስከ ቁሩብ እንድሕር ክስታይ ክትገብሩ ንኽእል ዶክተር። እስኪ ትሰምዑኒ ዶ ኣለኹም? እስኪ ትሰምዑኒ እንተኾንኩም እስኪ፣ ኣነ ችግር ኣለኒ ናይ ምስማዕ ወይ ካብቲ ማይክ ድዩ፣ ንሰምዓካ ኢልኩምኒ ኣለኹም። ኣነ ግን ሓይለ መንእሰይ ክትብሎ ዝጸናሕካ ፈጺመ ከማን ትዛረብ ከም ዘለኻ ሰምዕ ጸኒሐ፣ ግን ኣይሰማዕኩኻን። እቲ ሕቶ ኤግዛክትሊ እንታይ ከም ምዃኑ ብኣሞ እውን ከምኡ ችግር ኣጋጢሙኒ ብዝገዛ። ሕጂ ኸ ትሰምዓኒ ኣለኻ ዶክተር? ሕጂ ኸ ስማዕ ኣለኹ? ሰምዓ ነይረ ናይ ሓደ ሰብ ንሱ ሕጂ ኸ ስማዕ ኣለኹ? ራስ ተሰማ እንዳኣተወ የስተርጉመለይ ነይሩ። ካልኦት ዝበልዎ ችግር ነይሩ ንብኣሞ እውን ኣትየ ተዛሪበ ስለ ዝነበርኩ። ሕጂ ዘሰይም የጋጥመኒ ኣሎ። እስኪ ካልእ ሰብ ይዛረብ ክሰምዑ ዝኽእል። እስኪ ምሳይከ ዶክተር፣ ምሳይከ? ንዓኻ ኣነኸ? ጽቡቕ ሰምዓካ ኣለኹ። ኦኬ፣ ሓይሊ መንእሰይ ከምኡ ተጋጢሚ ሓደ ሓደ ግዜ ወፂኻ ተመለስ እሞ ታሕቶ ናካ ተኽሉ መሓሪ ብጣዕሚ ጽቡቕ ይሰምዑ ኣለኹ ብስርዓት። እወ፣ ናይ ሓይሊ መንእሰይ ኣታ ጸገም ማለት እዩ። ስለዚ ሓይሊ መንእሰይ ወፂኻ ተመለስ። ንዓይ ሰብ ሰምዓኒ የለን ተኽሉ መሓሪ፣ እስከ ንዓይ ንሕና ደኣ ኣነ ሰምዓካ ኣለኹ፣ ሰምዓካ ኣለኹ ሓይሊ መንእሰይ። ሰምዓካ ኣለኹ። ምስ ዶክተር ግን፣ እወ፣ ምስ ዶክተር እያ እታ ጸገም ኮይና ዘላ። ምስ ዶክተር። ተኽሉ መሓሪ ብኣምሆ ትዝክር ተኾንካ ራስ ተሰማ እንዳኣተወ ካልኦት ዝሓተቱኒ ይገልጸለይ ነይሩ። እወ፣ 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 ሕጂ ዝክር፣ ዝክር። ከም ኣጋጢማትን ሕጂ እውን ናካ ሕጂ ብስርዓት ጽቡቅ ገይረ ዝሰምዖ ዘለኹ። ካልኦት ይሕተቱ እሞ ይሰምዖ ዶ ይሰምዖን ክርኢ። እስኪ መጺኡና ኣሎ። እወ። እወ፣ ሓንተ ወይ ግን ክቕበሎ ከለኹ ዶክተር ሰምዓኒ። ሓንተ ወይ እዛ ክቕበል ከለኹ ሰምዓኒ ነይሩ ጽቡቕ። ሕጂ ከመይ ኢላ ቤተሰብ ሕጂ ክስማዕ ኣለኹ፣ ተመሊሰ ኣለኹ። ሕጂ ወፂኣት ኣለኹ። ስማዕ ኩሉ ተስፋ ይገብር። ዶክተር፣ ስማዕ ኣለኹ። ሕጂ ምልክት ክትቡኒ። ይስማዕ እንድሕር ኣለኹ። ይስማዕ እንተለኹ፣ ኣንተ እውን ስማዕ ነይረ እንደ ዶክተር ክቕበሎ ከለኹ፣ ዶክተር ሰምዓኒ፣ 60%። ኦኬ፣ 60% is okay። ዶክተር እንድሕር ሰምዓኒ ኣሎ ምልክት ክበኒ ክጽባሕ ሓንሳብ። ዶክተር ሰምዓኒ ተሎ ምልክት ክበኒ። ዶክተር ሰምዓኒ የለን ማለት እዩ። ኣቦና ተኽሉ መሓሪ ኣብ ሪጋ እውን ስለ ዝነበርኩም ድሕሪ፣ ኣለኻ፣ ኣለኻ፣ ግን ንዓይ ትሰምዓኒ ኣለኻ ዲኻ ዶክተር? ከም ዘለኻ ወሬካ ኣለኹ እንዴ? ንዓይ ከትሰምዓኒ ኣለኻ? ከምቲ ዓንተ ወይ ክቕበለካ ከለኹ ገዛ መጀመርታ ትሰምዓኒ ዝነበርካ፣ ሕጂ ከትሰምዓኒ ኣለኻ? ትሰምዓኒ ተላ ከቕርባ እዛ ማይክ ካባይ ርሒቓ እያ ነይራ ቁሩብ። ሕጂ ክትሰምዓና ቁሩብ ኣቕሪበያ ኣለኹ። ኦኬ። ኣቦና ተኽሉ መሓሪ፣ ኣይ ቲንክ ዶክተር ተስምዖ የላን። ናተይ ሕቶ ድሓዝኩማ ሰብ እንተለኹም ምልክት ምሃብኒ። ናተይ ሕቶ ድሓዝኩማ ሰብ እንተለኹም፣ ናተይ ዝሓዝኩማ ሰብ እንተለኹም፣ ቀንዲ ሕቶይ ኣብቲ ቅዋም 97 ኣብኡ ጠሊቕና ኣርቲክል ብኣርቲክል እዚ ቅዋም እዚ ንኣብነት ኢሳያስ ቅዋም እዚ ኣይጠቅምን እዩ ሞይቱ ኢልና ኢና። ኢሳያስ ሞይቱ ክብለና ከሎ ኣብዚ ዶክተረ ዘቕረቦ መርመራ ወይ ምርምር ተመርኪሱ ድዩ ኢሳያስ ከ ሞይቱ ኢልና? ኣይሰርሕን እዩ፣ እዚ ጌጋ እዩ ኢልና። ሕጂ ኣብቲ ውሽጢ ቅዋም ናይ 97 ዘሎ ዓንቀጻት ካብኡ ተበጊሱ ዶክተረ እዚ ዓንቀጽ፣ እዚ ዓንቀጽ፣ እዚ ዓንቀጽ፣ እዚ ዓንቀጽ ከስርሕ ኣይክእልን። መታን ኣብኡ ሞር ጠሊቕና ክንዛረብ ኣብቲ ቅዋም ናይ 97 ድኽመታቱ ወይ ጌጋ ኣሎ ተኮይኑ፣ ኣብሶሉት እዚ ቅዋም እዚ ትራሽ እዩ ክብሎ ጸኒሑ፣ ጉሓፍ እዩ ክብሎ ጸኒሑ ዶክተረ። እንተኾነ ግን ብምሉኡ ጉሓፍ ክኸውን ኣይክእልን እዩ ዝብል እውን እምነት ኣሎ፣ ወይ ኣብ ከምኡ ዝኣምኑ ኤርትራውያን ኣለዉ። ብምሉኡ ትራሽ ክኸውን እንተኾይኑ፣ ሌትስ ጎ ኣርቲክል 1 እንዳበልና ንጀምር፣ ክሳብ ኣርቲክል 50 ክንደይን ዘለዋ ክንከደን፣ እንተዘይተጋግየ። ሕጂ ኣብቲ ውሽጢ እቲ ቅዋም እቲ ዝበዝሐ ኣርቲክላት እንድሕር ክጓሓፍ ዘለዎ ኣርቲክል ኮይኑ፣ ኣብ ሓደ ርድኢት ክንበጽሕ፣ ማለት መን ዝጸሓፎ መዓስ ዝጸሓፎ ደይኮነ፣ እዚ ቅዋም እዚ ኣይተተግበረን ኣብ ኤርትራ። ኣብ ኤርትራ ዘሎ ስርዓት ከኣ ነዚ ቅዋም ኣይኮነን ዝጥቀመሉ ዘሎ። ኣብ ኤርትራ ዝጥቀመሉ ዘሎ ስርዓት እዚ ቻርተር ናይ ህግደፍ እዩ፣ ናይ 94 ዝወፀ ቻርተር ንግዜያዊ መሰጋገሪ መንግስቲ ኤርትራ ክኸውን ዝነደፎ ቻርተር እዩ። ህዝባዊ ግንባር ዲሞክራስን ፍትሕን ማለት እዩ። ኣብኡ ከዓ ኣቦ ወንበር እቲ ፕሬዚደንት፣ እቲ ፕሬዚደንት ከዓ ናይቲ ሃገር ፕሬዚደንት፣ ናይቲ ኣቦ ወንበር ናይቲ ባይቶ፣ እቲ ንሪኦ ዘለና ስእሊ እዩ። በዚ ናይ ቅዋም ግን ካልእ እዩ ዘሎ። ኣብ ዓንቀጽ 34 ንጹር ኣሎ። እቲ ቁጽሪ 1 መን እዩ ነቲ ባይቶ ዝመርሖ፣ ካበይ እዩ ዝምረጽ እቲ ኣቦ ወንበር ናይቲ ባይቶ ንጹር ኣሎ። ፕሬዚደንት ኸ መን እዩ፣ ከመይ ኢሉ እዩ ኸ ዝምረጽ ፕሬዚደንት፣ ቦታ ፕሬዚደንት ኣበይ እዩ፣ ቦታ ባይቶ ኸ ኣበይ እዩ ንዝብል ኣብዚ ናይ 94 ብንጹር፣ ኣብዚ ናይ 97 ብንጹር ተቐሚጡ ኣሎ። ኣብቲ ዓንቀጻቱ ትረኽቦ ኢኻ። ዶክተር በቲ ቻርተር ናይ 94 ናይ ህዝባዊ ግንባር ዲሞክራስን ፍትሕን ድዩ ክገልጸልና ጸኒሑ ወይሲ ናይቲ ቻርተር ኣብቲ ዓንቀጻት ናይ ቻርተር ዘሎ ኣቦ ወንበር ናይቲ ባይቶ እቲ ፕሬዚደንት ናይቲ ሃገር ሓደ እዩ ዝብል ኣሎ ድዩ? ነቲ ባይቶ ዝመርሖ ሓደ ኣካል ንሱ ከዓ ፕሬዚደንት ናይቲ ሃገር። ኣብቲ ቻርተር ኣብቲ ቅዋም ናይ 94 ኣይረኸብኳን። ኣይ ሆፕ እቶም ዝሰማዕኩምኒ ሕፅር ኣቢልኩም ንዶክተር ክስታይ ክትገብርዎ። ሕራይ፣ ይመስለኒ ትብሎ ዘለኻሲ፣ እንድሕሪ እቲ ዝሰማዕክዎ ትኽክል ኮይኑ፣ እዚ ኢልካዮ ዘለኻሲ ትኽክል ኣይኮነን። ምኽንያቱ እቲ ሕገ መንግስቲ 97 ዝቆመሲ ትኽክል እዩ፣ ክሊርሊ ዝተቐመጠ እዩ ይመስለኒ ትብል ዘለኻ። ሕጂ ወል ኣነ እኮ ኣቐዲመ እኮ ኢለ እየ፣ ዴሞክራሲ ዝመስል ክስታያት ብዙሕ ኣለዎ፣ ግን ኣጥቢቕካ ውሽጢ ኣቲኻ እንድሕር መርሚርካዮ ግን ዴሞክራቲክ ኮንተንት የብሉን። እተን ጉዳያት ከዓ ሃንዲካፕድ ዝኾና ወይ ከዓ ሲሪየስ ሾርትካሚንግስ ብኣመንድመንት ክእረም ዘይከኣል ነገራት ግን ብዙሕ ከኣ ኣለዎ። ሓደ ካብኡ ንኣብነት ዴሞክራቲክ ኮንስቲቱሽን እንድሕር ኮይኑ እሞ ከዓ ኤሪትራን ሶሳይቲ ቮለንተርሊ ዝቆመ እንድሕር ኮይኑ፣ ቮለንተርሊ ጥራይ እዩ ከም ኤሪትራዊ ኮይኑ እቲ ዝተፈላለየ ኣካል ናይ ኤሪትራ ክነብር ዝኽእል። እዚ እንድሕር ኮይኑ ቮለንተርሊ ዩኒቲ ኢን ዲቨርሲቲ ዝቆመ እንድሕር ኮይኑ ሓደ ዴሞክራቲክ ኮንስቲቱሽን ናይ ካቶሊክ ሜሬጅ ዓይነት ከዓ ክኸውን ከም ዘይብሉ ፈፂሙ ኣይዛረብን እዩ። ብካልእ ኣዘራርባ ሓደ ቮለንተርሊ ዩናይት ዝኾነት ህዝቢ for some reasons, for good reasons ካብኡ ክወፅእ እንድሕር ደልዩ the right to opt out ከማን ሓደ ዴሞክራቲክ ኮንስቲቱሽን ዕድል ክህቦ ክኽእል ኣለዎ። እንተዘይኮይነ ሓንሳብ ኣቲኻ ክትወፅእ ትኽእልን ኢኻ ዝበሃል ነገር ዴሞክራቲክ ኮንስቲቱሽን ኤንተርቴይን ዝገብሮ ኣይኮነን ብናተይ ኣረኣእያ። እስተ ከመይ ማለት እዩ? ሓንሳብ ኣቲኻ ነቲ ሕብራዊ ብዝሕነት ናይ ብሄራት ማለትካ ድዩ? ናይ እንታይ እዩ? ኣትዩ ክወፅእ ኣይክእልን እዩ ገለ? ኣብኡ መሰል ናይ ምግንፃል ክህሉ ኣለዎ ገለ ዲኻ ትብል ዘለኻ? ኣብቲ ቅዋም መሰል ናይ ምውፃእ እውን ክህሉ ኣለዎ። ናይ ምእታው ጥራሕ ኣይኮነን፣ ናይ ምግንፃል መሰል እውን ክህሉ ኣለዎ ዲኻ ትብል ዘለኻ ዶክተር? መታን ነቲ ኣርቲክል በብኣርቲክሉ እንዳሓዝና ክንከይድ። እወ፣ ግን እንታይ መስለካ ክስታይ ክኸውን መታን እቲ ጉዳይ ብዙሓት ሰብ ሕቶታት ይቕረብ እሞ ሰሚዓ ኣነ ዲቤት ክገብር ምስ ሓደ ሰብ ኣይኮነን እቲ ዕላማ፣ ዝተፈላለየ ሓሳባት ይቕረብ እሞ ካብኡ ኣኮርዲንግሊ ሳማራይዝ ዝኾነ ክስታያት ርእይቶታት ከቕርብ ደሊ። No, it's not debate, it's not debate። እዚ ገዛ ዝመፅእ ዘሎ ሕቶታት እዩ፣ ከም ሕቶ ዝቐርብ ዘሎ ስለ ዝኾነ ርድኢት ናይቲ ህዝቢ እንዳሰፍሐ ክኸይድ ተወሳኺ ሕቶት እዩ። ነቲ ዛዕባ ዝያዳ ነቲ ርእስቲ ዕሙቕ ኣቢሉ ኣስፍሕ ንኸብሎ ዝመፅእ ሕቶታት እዩ። It's not debate። እቲ ቅዋም ባዕሉ ዲቤት ክገብር ስለ ዝኽእል፣ ባዕሉ እቲ ዓንቀፃት ክዛረብ ስለ ዝኽእል፣ ነቲ ዓንቀፃት ሰብ ወኪሉ ዲቤት ክገብር ኣይክእልን። ግን ኣብቲ ዓንቀፅ ኣቲና ርድኢትና ክሰፍሕ፣ እቲ ዓንቀፅ ከምዚ፣ እንታይ መስለኩም? ከምዚ እናበልና ንከይድ። እወ፣ ከምኡ እናበልና ንከይድ። እንታይ መስለኩም እቲ ነገር? ኣነ እኮ ኣተኲረ ዘለኹ ሓደ ዴሞክራቲክ ዶኩመንት ኮንስቲቱሽን እንታይ ክህልዎ ኣለዎ፣ ንምንታይ ኢኸ ዘይብሉ ዝብል ኣተኲረሉ ኣለኹ ኣነ። ንስኻ ተተኩር ዘለኻ እንታይ እዩ ዘሎ ኣብኡ ኦልሬዲ። ስለዚ እተን ዘየለዋ ከዓኒ ሓደ ብሓደ ክጠቕሰን እየ። እታ ሓንቲ ካብታ ኢለያ ዘለኹ፣ እዚ ናይ 97 ሕጊ መንግስቲ ነቲ ስቓይን ውርደትን ናይ ህዝቢ ኤሪትራ ዘሕለፎ ኣብዚ 28 ዓመት ዘንፀባርቕ ኣይኮነን። ኣብ ትሕቲ ህግደፍ መንግስቲ ዝገበሮ ዘንፀባርቕ ኣይኮነን ይብል። ካልኣይ፣ ከምኡ እውን ንህዝቢ ኤሪትራ ጋራንቲ ዝህብ ሓደ ዲክታተርሺፕ እንደገና ኣብ ስልጣን ክመፅእ ዘይክእለሉ ኣገባብ እቲ ሕገ መንግስቲ ኣየቐመጠሉን። ሳልሳይ፣ ኣብ ክንዲ ዲሰንትራላይዝድ ፎርም ዩኒተሪ ስቴት ሲስተም ኣብ ኤሪትራ ኣዳፕትድ ገይሩ ኣሎ። እዚ ከዓ ንሕብረተሰብ ኤሪትራ ዘንፀባርቕ ወይ ስእሊ ናቱ ኣይኮነን። እዚ ኢምፖዚሽን እዩ እየ ዝብል ዘለኹ። ራብዓይ፣ እቲ PFD ብህግደፍ ዝቆመ ሕገ መንግስቲ ሓደ ፖቴንሻል ዲክታተር እንደገና ስልጣን ክሕዝ፣ ከምኡውን ሂማን ራይትስ ብኣመንድመንት ኣቢሉ ክልወጥ ዘይከኣል ስቲፑሌሽንስ የብሉን እብል ኣለኹ። ፈጺሙ ናይ ወዲ ሰብ መሰል ከም ድላይካ ኣብ ዝደለኻዮ ግዜ ክትቅንጥጦ ትኽእል ስለ ዘይኮነ፣ ጋራንቲ ዝህብ ክልወጥ ዘይክእል ስቲፑሌሽን ኣርቲክል እብል ኣለኹ። ከምኡውን እቶም ነቲ ሕገ መንግስቲ ናይ ኤሪትራ ዝቆሙ፣ እቲ ፕሬሲደንት ካብ መጠን ንላዕሊ ስልጣን ይህብዎ፣ ከምኡውን ነቲ ፓወር ስልጣን ናይ ፓርላመንት ከም ድላይ ክጉዕፅፆ ከም ዝኽእል ኣብ ልዕሊ ሪጅንስ ከዓ ስልጣኑ ኢምፖዝ ክገብር ከም ዝኽእል እዩ ዘሎ ይብል ኣለኹ። እቲ ኦን ላንድ ኢሹ፣ ላንድ መሬት ትሕዝቶ ኣብ ኤሪትራ ንሚእትታት ዓመታት ኣብ ብዙሕ ቦታታት ብሕብረተሰብ ዝእወድ፣ ኣብ ገሊኡ ከዓ ፕራይቨት፣ in form of private property ዝነበረ፣ እዚ ሕገ መንግስቲ እዚ መንግስቲ ካብቲ ሕብረተሰብ ኣሕዲጉ፣ እቲ መንግስቲ ፊውዳል ላንድሎርድ ኣብ ኤሪትራ ከም ዝኸውን ይፈቕደሉ እዩ ይብል ኣለኹ። ሕጂ ካልኣይ ነገር ከዓኒ እቲ ሕጊ መንግስቲ ኣብ ኣርቲክል 59 ኣመንድመንት ዝገበሮ ይጠቅስ እሞ ኣርቲክል 1 and 2፣ እቲ ፕሮፖዛል ዘቕርቦ is in such a way፣ ኣብቲ ፓርላማ ሪፎርሚስት ኤለመንትስ ዝርከቡ ሪፎርም ኣብ ዘድልዮ ግዜ ክገብሩ ምስ ዝደልዩ ክዕወቱ ከም ዘይክእሉ ተገይሩ ዘሎ እውን እብል ኣለኹ። ንሱ ጥራይ ኣይኮነን። ነቲ ሌተር ኤንድ ስፒሪት ናይቲ ሰውራ ኤሪትራ ዝብሎ ዝነበረ፣ ቃልሲ ከካይድ ከሎ ንዑ ዘንፀባርቕ ኣብሶሉትሊ ፎሬን ፎርስስ ኣብ ኤሪትራ ሚሊታሪ ቤዝስ ከቑሙ ኣይክእሉን እዮም ዝብል የለን። ናይ ውግእ ሰላም ሕቶ ኣብ ፓርላማ እቲ ጉዳይ መፂኡ ተዘሪቡሉ፣ ዲቤት ተገይሩሉ፣ ህዝቢ ኤሪትራ ምስ ፈለጠ፣ እቲ ፕረሲደንት ስልጣን ምስ ተዋህቦ ዝእውጆ ደኣ እምበር፣ ብናቱ ሙት ስኢሉ ድላዩ ከምዚ ክግበር ዝፀንሐ ክገብር ከም ዘይክእል ስቲፑሌሽን የሎን ይብል ኣለኹ። ብዙሕ እቲ ሾርት ካሚንግስ ኣነ ኣብዚ፣ ሕጂ in spite of this እቲ ሕገ መንግስቲ ትኽክል እዩ፣ ንሱ ኣመሓይሽና ሕገ መንግስትና ንግበሮ እንድሕር ኮይኑ፣ ህዝቢ ኤሪትራ እዚ ኣርጊመንት እዚ ዝገዝኦ እንተኮይኑ፣ ናይ ህዝቢ ኤሪትራ ውሳኔ እዩ ዝኸውን። ኣነ ግን እንታይ እየ ዝብል ዘለኹ፣ ህዝቢ ኤሪትራ፣ ኣብ ክንድኡ ከዓ ብሽሙ ዝንቀሳቐሱ ዴሞክራትስ፣ ሂውማን ራይት ኣክቲቪስትስ፣ እዚ ሕገ መንግስቲ እዚ ንህዝቢ ኤሪትራ ችግሩ ኣብ ዝሓለፈ 28 ዓመት ዘንፀባረቕን ዝካታዕን ኣድቮኬት ዝገብርን ስለ ዘይኮነ፣ ምስሉ እውን ስለ ዘየርኢ፣ እዚ ሕጊ እዚ ክጓሓፍ ጥራይ እዩ ዘለዎ እብል ኣለኹ። ስለዚ እቶም ኣይኮነን፣ ከምዚ ክኸውን የብሉን፣ እዚ ብከምዚ ክኸይድ ዝብሉ ክትዖም ከካይዱ ይኽእሉ እዮም። ግን እዚ ኣነ እቲ ዝብሎ ዘለኹ ናተይ ትኽክል እዩ፣ ከምዚ ቀዲመ ዝበልክዎ፣ ካልኦት ዝብልዎ ዘለዉ ግን ግጉይ ዝብል ኣተሓሳስባ የብለይን። ስለዚ ከምዚ ኣቐዲመ ዝበልክዎ፣ ዝኾነ ሕብረተሰብ ነቲ even from psychological point of view፣ ኣብ ሓደ ጨኳኒ መንግስቲ ትቕመጥ ነርካ፣ ክንደይ ትራውማታይዚንግ ዝኾነ ኤክስፔሪየንስ ጌርካ፣ የት ብናቱ ትእዛዝ ብናቱ ሰባት ዝቆመ፣ እሞ ከዓ ለባማት ኣቦታት ዘይተኻፈልዎ፣ እሞ ከዓ ብሓቂ ሕብረተሰብ ኤሪትራ at all levels ዘይካፈሎ፣ እቶም ነቲ ሕጊ ዘጽደቕዎ ተኻፊልዎ እዮም ዝብሉ፣ ኦብቪየስሊ። ምኽንያቱ ካብ ዓለም ብዙሕ ገንዘብ ሓቲቶም ስለ ዝነበሩ፣ ኣበይ ጠፊኡ ገንዘብ ስለ ዝበሃሉ፣ ንዝመስል ዓይነት ኣኼባታት የካይዱ ነይሩ። ሓደ ኤግዛምፕል ክህበኩም እየ። ኣማረ ተኽለ ዝተባህለ ኣብ ሆላንድ መፂኡ፣ ስለዚ ሕጊ ኣብ ዝጸድቀሉ ግዜ ኣኪቡና። ሕጂ ኣብቲ ግዜ እቲ ዘልዕሎ ሰብ ስለ ዝተሰኣነ፣ ኣነ እብል ኣለኹ፣ እቲ ችግር ኣብ ኣፍሪቃ ሲ ሓደ ፕሬሲደንት ሓንሳብ ፕሬሲደንት ምስ ኮነ ሲ ፎር ላይፍ፣ ወይ ከዓ እቲ ሕገ መንግስቲ ዝቐውም ሲ ከም ድላዩ ገይሩ፣ ዋላ እንተለዎ ተርም ሊሚቴሽን ንዑ ቀይሩ ከም ድላዩ ስጋብ መቃብሩ ዝኸይድ ዝጓሓፍ ፕሬሲደንት ይኸውን። ካብዚ ስለ ዝተምሃርና ኣብ ኤሪትራ ግን ከምዚ ችግራት ከጋጥመና ስለ ዘይንደሊ ተርም ሊሚቴሽን ኦን ቶፕ ናይዚ ክስታይ ክኸውን ኣለዎ ዝብል ኣቕሪበ። እንታይ እሞ ክብለኩም፣ እቲ ኣብ ብሕልፊ እቲ ግዜ እቲ እቶም ደቀ መዛሙርቱ ኢሎም እዚ እኮ ጸረ ሻዕብያ እዩ፣ ጸረ ኢሳያስ፣ ንኢሳያስ ፕሬሲደንትና ካይከውን ንዑ እኮ እዩ ክስታይ ዝገብር ዘሎ እንዳበልካ እታ ነገር ዋላ ሓንቲ ኣተንሽን ካይተዋህባ ሓሊፋ። እምበኣር እዚ ኣማረ ተኽለ ንርእሱ ንገዛእ ርእሱ ግዳይ ኮይኑ እዩ ናይቲ ፋሽስት ረጅም። ኣበይ ከም ዘሎ ከማን ፍሉጥ ኣይኮነን። ሕጂ ኣብቲ ግዜ እቲ ቅኑዕ ተዝኸውን ነይሩ ንኤሪትራ ዝሓስብ ኣቱም ሰባት ኮፍ በሉ፣ እዚ ሰብ እኮ ዜጋ ስለ ዝኾነ ንዕኡ ዝግድሶ ብናቱ ረኣያ ይቕርብ ኣሎ ትም በሉ ኣይበለን። ሓንቲ ኤግዛምፕል እየ ዝህበኩም ዘለኹ። ካልእ እቲ ሰብ ቴሮራይዝ ዝኾነ ዴሞክራቲክ ኣትሞስፈር ስለ ዘይነበረ፣ ካልቸር ስለ ዘይኮነ ኣብቲ ውድብ ዋላ ሓንቲ ክሪቲካል ዝኾነ ሪማርክስ ዋላ ሓንቲ ኢንፑት ኣይግበርን እዩ ነይሩ። ዝመፅዋ ንኸምስሉ ኣብቲ በፂሕና ኣብቲ በፂሕና ንምባል ኣብ ዓዲ ሞ ዝገደደ እዩ ነይሩ። ኣብ ዓዲ ሞ ዝገደደ እዩ ነይሩ። ኣነ እኮ ኣብ ወፃኢ in a free country like this country is England በተሓሳስባኻ ብርእይቶኻ ፐርሰኪዩትድ ዘይትኸውን፣ ፕሮሰኪዩትድ ዘይትኸውን። እዚ ኣብ ከምዚ ኣገባብ እሞ ከዓኒ ደይ መደይ ኢልካ ናሽናሊስት ኤሪትራውያን ማርጂናላይዝድ ጌርካ ከም ዘይካፈሉ ዝገበረ እዚ ናይ ኤሪትራ ኮንስቲቱሽን ክኾን ኣይክእልን እዩ። እንታይ ችግርና? እንታይ ችግርና? ሓድሽ ኮንስቲቱሽን ኣንደር ዴሞክራቲክ ኣትሞስፈር ህዝቢ ኤሪትራ ዝካፈሎ በገባብ ፓርላማ ዲስካስ ገይሩ ዲቤት ገይሩ ዘጽድቆ ፍሪ ፕሬስ ዘለዎ እቲ ኢሹስ ኣት ስቴክ ንህዝቢ እንዳገለጸ ኢቭን ኢን ሬፈረንዳም ኣብ ኤሪትራ ኮንትሮቨርሻል ኢሹስ ዝኾነ ንህዝቢ ዳይሬክትሊ ዝግድሶ ኢን ፊቸር ብዙሕ ነገራት ኣሎ። ስቕ ኢልካ ፎር ግራንትድ ዝኸይድ ዘሎ ነገራት ኣሎ። እዚታት ብረፈረንዳም ክቐውም ዲቤት ተገይርዎ ዝብል የለን። ንህዝቢ ኤሪትራ ዕድል ኣይቦን እዩ ኮንስቲቱሽን። እንታይ እዩ ችግርና? እዚ ተጓሒፉ ካልእ ሓድሽ ጀንዊን ፓርቲሲፔሽን ናይ ህዝቢ ዘሎ ንክጸድቕ ዕንቅፋት ንኸውን ንምንታይ እዩ? እዚ ኣነ ኣይተረዳእንን። እወ እዚ ኩሉ ዝጠቐስክዎ እኮ ብኣመንድመንትስ ዝውዳእ ጉዳይ ኣይኮነን። በዚ ኢፌክትስ ኣለዎ። ስለዚ እዚ ትብልዎ ክንሰምዕ እሞ እቲ ዲቤት ይቕጽል። የቐንየለይ። ኦኬ፣ ኣቦና ተኽሉ መሓሪ ናትኩም እያ። ደሓን ሕቶታተይ ኣነ ኣብቲ ዓንቀጻት ጥልቕ ኢለ እንደ ክዛረብ ደልየ ነይረ፣ ጸገም ኣይኮነን። ኣቦና ተኽሉ መሓሪ ማይክ ንዓኹም። ታንክ ዩ። ኦኬ፣ ኦኬ፣ ሕራይ፣ ሕራይ፣ ሓይሊ መንእሰይ። ሰላም፣ ከመይ ኣምሲኹም? ሰላም ዶክተር። ናተይ እውን ኣብታ ናይ ሓይሊ መንእሰይ፣ እታ ናይ ሓይሊ መንእሰይ ሰሪቑኒ እምበር ንሳ እንድያ እታ ሕቶይ። ብዝኾነ ግን ኣብኣ ቁሩብ ምልስ ክብል ዶክተር፣ መበገሲ ኣርእስትና ሕጊ ስለ ዝኾነ እወ። ሕጂ